Love Roblox? Earn Roblox digital gift cards with Microsoft Rewards. Sign قلت مناسب أنا وأنا معك سنة سوتي تتحازو ويكام سناي فاميلي ويدخل عوافيت كلتنا نهمنا وهدت بجو هزبنا عبد أبسطت عدل تدكنا كان خعبت فلتت كانت يدلينا مرة من سنت بكيسا نغلو تعكوف كتسكن كتك كساران علوف ما سنت بكيسا نغلو تعكوف بغلتو كله قصاته كمنا يدماتن نغلو تترنا كتاتر بايتا ولدونا أماتن الصاتر حلنا نكتو سلام ቤተሰብ ማህፀን ሎማዓንተኻ ሓሙስ ብመዓልቲ 8 መጋቢት በዓል ደቂ ኣንስትዮ መደብና ጀሚርና ኣለና እዚ ወርሒ እዚ ወርሒ መጋቢት ስለ ዝኾነ ተሓለፈ ሓሙስ ጀሚረን ነይረን ብሕጂ እውን ክንቅፅል ኢና እዚ ወርሒ ወርሓትና እዩ ዝተፈላለያ ተመክሮ ዝሓለፋ ደቂ ኣንስትዮ ኣባላት ማህፀን ሎማዓንቲ ወርሒ ዝቕፅል ሎማዓንቲ ከዓ ምሳና ዘለዋ ካብ ኣሕዋትና ካብ እስራኤል ዓለም ሎማት ሂዋናትን ሓፍትና ሰለማዊት ካሕሳይ ካብ ሽወደን ኤንድ ኣዴና መማፀሃይነሽ ካብ ፀሃይነሽ ዮሴፍ ካብ ሮማኤን ሓቢርኩም ናኸተምስዩ ንዕድመኩም መደብና ብዓለም ዓለመይ ልኡምንቲ ሂዋነይ ክንጅምር ኢና እዘን ኣዴታት እዚአን ኣብ እስራኤል ዝነብራ ኮይነን ናተን ጥርናፈ ገይረን ዝነጥፋ ዘለዋ ኣዴታትና እየን ኣሕዋትና ኣዴታት ኮይነን ኣብ ሃገር እስራኤል ኮይነን ዝነጥፋ ዘለዋ እየን ቲቲ መክሰበን ኤደን ተወልደን ሎማዓንቲ ምሳና ኣለዋ ካብቶም ወክረአን ከመይ ጌረን ነዚ ማሕበር ጀሚረንኦ ጓል ኣንስተይቲ እንታይ እያ ዓለም ሂዋናትካ እንታይ ነገር እያ ትጥርንፍ ሎማዓንቲ ክነግራና እየን ናብን ክንብል ኢና ቲቲ ኣለኸ ዶ ኣለኹ ቲቲ ብዛዕባ መደብኩም ንተዓዘብትና ተላልዮም ትኽእል ኢኻ ሕጂ ቤት ክትብኒ ትኽእሊ ኮስ ከቲ መደብ ክሕልፎ ኣለኪ የዱ ሃረ ሓልፈልኪ ቲቲ ኦኬ ኣነ ትርሓስ መንግስቲ ኣብየ ትበሃል ብቲቲ መክሰብ ከዓ ይፍለጥ ማለት እዩ ኣብ እስራኤል ከዓ ይቕመጥ 2012 ከዓ ናብ እስራኤል መፅየ 15 ዓመት ገይረ ኣለኹ ማለት እዩ ሓዳር ዝገበር ኩሉ ወይ ከዓ ናፍቲ ዝተመርዖ ኩሉ ግዜ ኻኒ 2016 ማለት እዩ ኣደ 3 ቆልዑት እየ ኣብዚ ሕጂ ዘለኹ ከዓ ሲንግል ማም ኮይነ ኻኒ ሓደ ቆልዓ ዳውን ሲንድሮም ቆልዓ ኣለኒ ማለት እዩ ቴንክ ዩ ቅፅሊ ቲቲ ብጣዕሚ ፅቡቅ ብጣዕሚ ፅቡቅ የዶኻ ቅፅሊ ሰላም ብሉፃት ኩልኹም ባባ ተዳሰ ዝዕድል ስለ ዝሃብካኒ ብጣዕሚ ዘመስግነካ ኩልኹም ኣባል ናይ ማህፀን
ዕድል ስለ ዝሃብኩምልና ብጣዕሚ ኢና ነመስግነኩም ኣነ ኸ ኤደን ይበሃል ኣደርባዕተ ቆልዐ ምስ ሓዳረይ ምስ ክቡር በዓል ቤተይ ምስ ፍቑራት ስድራይ ከዓ ይነብር ማለት እዩ ከምዚኣ ኸብፅሕ ሎማዓንቲ ብ8 መጋቢት ቤዚክ ምግባር እንዲና ተኣኪብና ዘለና በዚ ናይ ዕለት 8 መጋቢት እንታይ ይኽን ከተካፍላና ትደልያ ንዓና ኮነ ኩሉ ህዝቢ ዓለም ኣብ ስትሪም ኮይኑ ዝዕዘበክን ዘሎ ዓለም ሂዋናት እንታይ እያ እንታይ ክንትነጥፋ ክንደይ ኣባላት እዮም ዘለዋኹም መዓዝ ክንጀሚርክን ቴንክ ዩ ቤትየ ንሕና ዝጀመርናሉ ወይ ከዓ ክነጥፍ ዘበልናልና ማለት እዩ ንሕና 6 ዓመት ዳርጋ ኣብ ዙም ኣብ ኣተዓባብያ ቆልዑት ክንመሃር ናይ ስነ ልቦና እንዳተመሃርና ኣብ ኣዘራርባ ክእለት ከመይ ጌርና ንደቅና ከመይ ጌርና ክንሕዞም ብዝብል ትምህርትታት 6 ዓመት ዳርጋ ወሲድልና ምስ ኤዶ ማለት እዩ ኣብዚ ሕጂ ግዜ ዝኸኣኒ እስከ ንህዝብና ወይ ከዓ ነተን ልኡማት ኣዴታት ወይ ከዓ እታ ሄዋን እትበሃል ብከምዚ ጌርና ክንልዕለን ኣለና ብዝብል ኣነ ሓንቲ ከምዚ እንታሽም ታሪክ ዝኾነ ነገር ኣነ ዳውን ሲንድሮም ቆልዓ ኣለኒ ብኸምኡ ይመፅኻ ከመይ ጌርክቲ ተላዒልኪ ወይ ከዓ ንየዱኻ ከምኡ ኢለን ዝበልዓ ብከምዚ ከኣኒ ትንፈጥር ጀሚርና ማለት እዩ ዓለም ሄዋናት ኢላ ፎርትና ከምዚ ጌራ ሓቢራትና ማለት እዩ ምስ ፎርቲ ብሓንሳ ንነጥፍ ነርና ድሕሪኡ ምስ ቫንኩቨር ከዓ ክንከይድ ጀሚርና ኣብዛ ሎማ ዓመት ግን 2026 ዕለት 1 ወርሒ 1 ከኣኒ ንሕና ናይ እስራኤል ተውፅእ ጓል ስለ ዘይነበረት ተዘራሪብና ምስ ኤዶ ከዓ ዓለም ሄዋናት ልኡማት ኣዴታት ይብልና ከዓ ኣውፂና ማለት እዩ ቴንክ ዩ ሕፅር ኣቢላ ያ ኤዱ ልኡማት ክትብላ ከለኽን እንታይ ክትገልፃ ስለ ዝደለኽን ይኽን ኦኬ ልኡማት ማለሲ በቃ ኩልናስ ፍጡራስ ልኡማት ኢና ልኡማት ክንብል ከለናስ በቃ ኣብቲ እቲ ክብርናትናሲ በቃ መጀመሪያስ ንገዛእ ርእስና እዚ ፈሊጥናስ ከመይ ጌርና ንደቅና ንኸውን ንበዓል ቤትና ንኸውን ንሃገርና ንቤተሰብ ነብሶም ተፈሊጥኪ ክንኩሉ ትኮን ትኽእሊ ነብሶም ተዘይፈሊጥኪ ኩሉ ይወድቕ እዩ ስለዚ ልእምቲ ኣደ ማለት ኩሉ ነገር እያ ስለዚ ከመይ ጌርና ልኡማት ኣዴታት ክንከውን ንኽእል ካብ ናትና ተመክሮ ብኸመይ ኢና እዛ ተኣሽሙ ኣቢልና እዛ ግሩፕ ፈጢርናያ ማለት እዩ በቃ ሓፍ ክነብለን ካብቲ በቃ ወላ ቪድዮ ንክከፍታ ዝሽገራ ኣገዛ ኮይነን ኣነስ ኣይክእልኒ ኣነስ ከምለ ዝሽገራ ኣደታት ከመይ ጌርና ንዓአን ሓፍ ኣቢልና ክንውፅእ ንኽእል ካብ ናትና ተመክሮ ብዝብል ኢና እዛ ግሩፕ ከፊትናያ ማለት እዩ ቤት ሓፍተይ ብጣዕሚ ፅቡቅ ዘለክም መደብ ክትቅፅላ ትኽእላ ኢኽን ስክሪን ክንሼር ግበራ እሞ ብዛዕባ ዘለክም መደብ ክንሰምዕ ብጣዕሚ ተሃንጢና ኣለና ማለት ኣብ እስራኤል ኮንካ ናይ ዝኾነ ሓገዝ የለን ደቅኽን ባዕልኽን ኢኽን ተዕብያ እቲ ኩነታት እውን ቀሊል ኣይኮነን ዘሎ ዕግርግር ንዓኽን ከም ኣዴታት ከም ዝፀልወክን ርጉፅ ነገር እዩ ነዚ ሰጊርክን ከይተሓለልክን ንሕናስ ወፂና ኢና ዝደቀሳ ዋልድ ኣብ ገዛ ተዓፅየን ዘለዋ ከምቲ ተዓንተ ወይ ኣቐዲማ ዓልላትን ነይራ ኦቲስቲክ ዝኾኑ ቆልዑ ዳውን ሲንድሮም ዘለዎን ኣዴታት ተሓቢአን መፍትሕስ ኢነን ኮፍ ኢለን ዘለዋ ንዓኽን ርአን ከም ዝወፃ ርግጠኛ እየ ኣነ ስለዚ ኣብ እስራኤል ኮንክን ነተን ኣብ እስራኤል ኮነ ኣብ ካልእ መፃቦ ዘለዋ ዋልድ ትድግፋ ስለ ዘለኽን ደስ ይብለኒ እሞ ብዛዕባኽን ዝያዳ ከተብርሆ ደስ ንበለኒ ቴንክ ዩ ሸሪላትለይ ኣላ ኤዱ እቲ ንገብሮ እንታሽምና ማለት እዩ ኣነ ክገልፆ ክፍትነ ካብኡ ከዓ ኤዱ ከዓ ክተብርየኒያ ማለት እዩ ቤት ሓፍተይ ቴንክ ዩ ከዓ መድረኽ ናትክን ኦኬ ዓለም ሄዋናት ልኡማት ኣዴታት እስራኤል ኢና ንበሃል ንጥፈታትና ንገብሮ ናይ ንግሆ ንጥፈታትና ንገብሮ ማለት እዩ ሰዓት 5 ተሲእና ምትስእ ማለት እዩ ምትንሳእ ተሲእና እንታይ ኢና ንገብር
ካብ ሰዓት 5 ክሳብ ሰዓት 6 ግዜ እናትና እዩ ደቅና ከይተስኡ ከለው እንታይ ኢና ንገብር መጀመርታ ክንትስእ ከለና ምስጋና ካብ ዓራተይ ክትስእ ከለኹ ኣነ ቀዳመይቲ ተመስገን ነዛ ብርሃን እዚኣ ዘርኣኻኒ ተመስገን ዓይነይ ቋሕ ኣቢልካ ዘርኣኻኒ ኢለ ይትስእ ማለት እዩ ድሕሪኡ ናፍታ ቦታይ ናተይ መፅሓፍ ቅዱስ ናይ ጸሎት ቦታ ኣላትኒ ናፍታ ጸሎተይ ከይደ ጸሎት ይገብር ምስጋና ይገብር ሰለስተ ፊደል ከዓ ሰለስተ ግንፃላት ከዓ የንብብ ሕጂ ዘንብባ ዘለኹ ማለት እዩ ኣቶማዊ ልምድታት ትብል መፅሓፍ የንብባ ኣለኹ ማለት እዩ ካልኣይ ማይ ዝህም ዝበለ ምስ ለሚን ሕውስ ኣቢልና ማለት እዩ ኩላትና ልኡማት ኣዴታት ከምኡ ጌርና ኢና ንቅርብ ማለት እዩ ንጉሆ ንገብሮ ምስጋና ነመስግን እንድ ጸሎት ንገብር መፅሓፍ ከዓ ነንብብ ማለት እዩ ወይ ከዓ ጽማቕ ከዓ ንጽሕፍ ምስትንፋስ 5 ደቂቕ ኢልና እንድሕራ ተንፊስና ብጣዕሚ እቲ ውፅኢት ዘለዎ ኣብዚ ሕጂ ግዜ ዘለናዮ ምስ ናይ እስራኤል ዘሎ ግዜ እንድሕር እቲ ኣደሲ ኣብዚ ሕጂ ግዜ ኩናት ኣሎ ተኣደስ ነቲ ቆልዓት ኣታናዓ እንዳበለት ኣጨኒቃ ኣይኮነትን ክተውፅኦ ዘለዋ ንምንታይ ዳ ኢላ ኣተንፊሳ ሓንቲ ግዜ ሒዛቶ ትወፅእ ወይ ከዓ ተመሊሳ ኣተንፊሳ ድሕሪኡ ወይ ንጓላ ወይ ከዓ ነቶም ደቃ እክብ ኣቢላ ተረድኦም ማለት እዩ ካልኣይ ሓምሻይ እንታይ ንገብር መፅሓፍ ነንብብ 10 ደቂቕ ነንብብ ማለት እዩ ኣካላትና ንነፍስና ብዙሕ ልማይ ተሓፂብና ከዓ ንምንታይ ኢኹም ትሕፀባ እንተይልክና ንጉሆ መጀመርታ ብዙሕ ልማይ እንድሕር ተሓፂብካ ብጣዕሚ ውፅኢት ዘለዎ ዝሕል ማይ ተሓፂብና ፅቡቕ ኣየር ንረክብ በቲ ከዓ ፅቡቕ ኣየር ካቲ ኣካላትና ከዓ እንታይ ይኸውን ተኣሽሙ ይኸውን ማለት እዩ እንደገና ከዓኒ ዝሕል ማይ እንድሕር ተሓፂብካ ከዓኒ ክትዛረብ ከለካ ጥዑም ዘረባ ኢኻ ትዛረብ ማለት ሸውዓይ ስፖርት ምስራሕ ምንቅስቃስ ኣካላትና ንጉሆ እንድሕር ተንቀሳቂስና እንታይ ኢና ንኸውን ብጣዕሚ ውፅኢት ኣለዎ ስፖርት እንድሕር ተንቀሳቂሰ ምንቅስቃስ ኣካላት ተገይረ ወይ ከምዚ ኣብ ሳዕሪ ዘለዎ ብኸም ኢና ንምህረም ኣብ ሳዕሪ ዘለዎ እንድሕር ተንቀሳቂሰን ጥራሕ እግረን ውፅኢት የምፅአለን ማለት እዩ ቴንኪዩ ናፍቲ ሓንቲ ትስገርለይ ኤድ ሓፍተይ ኣለኸ የድየ ኤዱ ሚት ኣለኸ ኦኬ ቀይርክለ ኣመሓዳሪት ናይዛ ግሩፕ ኤደን ፍቅር ልእምቲ ኣደ ኩሉ መልእኽትታት ኤዴት ቀያየር ያለኸ يقرأتها حسن تعطيها سوري أتسألي እሺ ኩሉ መልእኽትታት ሓበሬታት ትሰድድ ኤደን እያ ኣብዛ ግሩፕ ምስ ሰብ ምውድዳር ዘይብላ ጥራይ ምስ ገዛእ ርእስና ንዋዳደር ንምንታይ ኢና ምስ ሰብ ምውድዳር ዘይንገብር ንብል ዘለና ታ ኣደ ልእምቲ ኣደ ወይ ከዓ ሄዋን ምስ ነፍሳ ኢኻ ክትወዳደር ዘለዋ ምስ ወይ ኣነ ምስ ኤደን ኣይኮንኩን ክወዳደር ዘለኒ ብዛዕባ ገዛእ ርእሰይ ክወዳደራ ኣለኒ ቲትኽ ከመይ ኢለ ንነፍሰይ ከብል ኣለኒ ንኣብነት ንነፍሰይ እንድሕር ንየደያ ኣነ ፅብቕቲ እየ ኣነ ከምዚ እየ እንድሕር ኢለያ ብጣዕሚ እየ ፅቡቕ ዝውዕል ማለት እዩ ንነፍስኻስ ክነወዳድራ የብልናን ኢልና ኢና ነብለለን ማለት እዩ ዝኾነ ቪድዮታት ብድምፅን ምስዳድ ኣይፍቀድን እዩ ብድምፂ እንድሕር ሰዲደና ኣላ ንዓና ወላ ሓንቲ ክርድአና ኣይክእልን እዩ ወላ እንተኣሽም ዝኾነ ነገር ከምኡ ስለ ዝሰዳ ዝነበራ ብከምዚ ዓፂነ ማለት እዩ ብዘይ ድምፂ ክሰዳ ኣለዎን ማለት እዩ ንጥፈታት ብስእሊ ንሳደድ ንጥፈታትና ከዓኒ ብስእሊ ሰዲደን ኣብ ታሕቲ ከዓኒ የብላልና ማለት እዩ ይፅሕፋልና ብዛዕባ ኣብ ፓርኪንግ ኮይነን ደብላ ደለዋ ወላ እቲ ቪድዮ ማለት እዩ
ንኣብነት ከም ተዓንተበይ ኣብ ሳዕሪ ኮይነን እንድሕር ጥራሕ እግራ እንድሕር ከይዳ ኣነስ ከምዚ ቦታ ከይደ ኢላ ኣብ ታሕቲ ትፅሕፈልና ካብዚ ኒኔው ናይ ኤዲ ክትገልፀልና ቴንኪዩ ኤዲ ቴንኪዩ ከዓ ማህፀን ብጣዕሚ እየ ደመስክነኩም ብጣዕሚ ኢና ነመስግነክን እንኳዕ ኣጋይሽና ኮንክን እንኳዕ ሎማዓንቲ ምሳና ዋዓልክን ኤዲ ሓፍተይ ይቅፅል ያዋን የለ ቤት ሓፍተይ ካብ ቁፅር 3 ክጅምረልክን ንጥፈታት ብስእሊ ንሳደድ ንጥፈታት ብስእሊ ንሳደድ ክንብል ከለና ንጥፈታት ንሰን ዝገብርኦ ስገዛ ርእሰን ኮፍ ኢለን መፅሓፍ ኣንቢበ ከንብባ ከለዋ ሎማዓንቲ መፅሓፍ ኣንቢበ ከምዚ ገይረ ወይ ምስ ደቀን እንተፃዊተን ወይ ምስ ደቀን እንደንዕሊለን እቲ ዝገበሮ ንጥፈሲ ሸር ክብላልና ኣብ ታሕቲ ከዓኒ ካብቲ ዘንብቦ መፅሓፍ ዝኾነ ደስ ዝበለን ሓሳብ ተረኺበን ካብዛ መፅሓፍ እዚኣ ረኺበን ናብ ታሕቲ ክፅሒፈን ሸር ክብላልና ከለዋ ከዓ ደስ ይብለና ማለት እዩ መበራብዒቲ ከዓኒ ዝኾነ ቪድዮ ንሰዶ ድምፂ ዘይብሉ ንሳደድ ክንብል ከለናሲ ሕጂ ድምፂ ዘይብሉ ንሳደድ ክንብል ከለና ድምፂ ገይረን ይሰዳ ቪድዮ ቀዲሐን ሕጂ እዚ ምስ ገዛእ ርእሰን ግዜ ከም ዝሓለፋ ገለስ ኣይርድአናን ንሕና እንደል ዘለና ግን ነፍሰን ኮፍ ኢለንሲ ካብቲ ዝደኸምኦ ድዩ ኣብ ዝኾነ ንጥፈታት ኮፍ ኢለን ነፍሰን ገዛእ ርእሰን ኮፍ ኢለን ከንብባ ከለዋ ክሰዳልና ከለዋ በቃ ሎማዓንቲ ምስ ገዛእ ርእሰን ግዜ የሕልፈን ኣለዋ ማለት ገለ ዝብል ኢና ንግምቶ ማለት ሕጂ ብቪድዮ ኣይስደድን ጥራይ ኣብኡ ከለዋ ቪድዮ እናገበራ ከለዋ ስከይ ተዛረባ ይሰዳልና ብታሕቲ ፅሑፍ ገይረን ደስ ዝበለን ፅሑፍ ገይረን ማለት እዩ ቁፅሪ 5 ከዓኒ ኦኬ يغرتها حسب كن أبتحتي بفيديو بتصحف كتصحفات تخلى أخذ كم زجلت قاطر 4 زخونة نتفتح كسر خلاص أبتحتي زخونة حسابي تصحفها لو ما عندي أبارك الله مسدك أي نات أوتكو أبزيان إشتي عسى تدق جزء وسيدة متصحفين ببالخو لو ما عندي بلوت جزء أي تبو جزء لنا بتحتي صحيفين كسر دارنا خلا مع رخندي بق جزء بتي مسدك أن جزء حلف الله بتي كأمس جزار رسل حجي بق أخم يغير أخم زلوا جلس ደስ ይበና ማለት እዩ ብዛዕባ ዘይገዛ ርእስና ሕቶ ወይ ዘይምምላስ ብዛዕባ ገዛ ርእስና ሕቶ ወይ ዘይምምላስ ክንብል ከለና ኣብቲ ግሩፕ ብዙሕ ነገር እዩ ዘጋጥመና ማለት እዩ ሕጂ ሓንቲ ንኣብነት ተሓን ዝኾነ ንሳደድ ቪድዮ ገይረ ንሳደዳ እሞ ዕጣን ገይራ ገለ እንተሰዲዳ ሓንቲ ንታ ዕጣን ሪአን أبو زكون قالت يزاربا مالتي حجي كم زعنت شو عنا نبع علي مالالسا حجي كم زعنت نحنا عيد لينا لنا شو عطينا مالتي أنا انتي تنخن ملس زلنا بوشت انخن ملس زلن ويس بخمي كنا ردان أنا انتي تنطرعنا كنوسنا نخيل مالتي سلازي نحنا ندل زلنا بك أنا تفتن طرعي بك أنا ناتن جزار سن كم يجرن جزية وسيدان كوفيلان مصحفن بيبان أبزغنا مسدان جزية وسيدان ዝኾነ ነገር ንጥፈት በቃ ንስኺ ብንስኽን ጥራይ ክንሳደድና ዛጎር ብንደሊ ማለት እዩ መበል ሻውዒቲ ሕማቕ ዘረባ ዝመፅእ ዘይምምላስ ክንብል ከለና ከዓኒ ምሳያ ብሓሳበን ግን ከም ዝበልኩኽን ማለት እዩ ኣብቲ ግሩፕ ከምኡ ክመፅእ ከሎ ነንበዓልን ይዘራረባ ነንበዓልን የብላሙ ንሕና ከዓ ከምዚ ነገቲፍ ዓይነት ቃል ክንጥቀም ኣይንደልና ብዛዕባ ነፍስና ጥራይ ክንዛረብ በቃ ብዛዕባ ናትና ጥራይ ሕቶ እንተሊና ክንሓትት ገለ ጥራይና ንደሊ እምበር ብዛዕባ ዝኾነ ሓደ ሕማቕ ሰዲዱስ ንምንታይ ከምዚ ዝኾነ ነገር ዘረባታት ከምዘይ ፍቀድ ኢና ኣብዚ ፅሒፍናዮ ዘለና ማለት እዩ ቆሸመንተ ከዓ ብስእሊ ንጥፈታት ምስዳድ ይፍቀድ ብስእሊ ወይ ምስዳድ ይፍቀድ ብስእሊ በቃ ስእሊ ጌርካ መፅሓፍ ናንብብካ ወይ ሎማዓንቲ ፀሎት ገይረ ወይ ከምስቲ ተሓፍተይ ዝበሎቶ ከዓኒ ጥራሕ እግርካ ወይ ስፖርት እናሰራሕካ ዝኾነ ንጥፈታት ብስእሊ ምስዳድ ኩሉ ይከኣል بحافة شخا حقي زا جروب كأن بزم كأن زرارو بنزم جرنا أبصوم نديو أول حججن مزي كنا تحنا عزاك مزينا كنا ثنا إسرائيل مالتيو درجة ورحي درجة خلطة صومن قال جرنا لنا تستجاجي دويلنا لنا جن تفتر على نستعدد مالت ليت تسينا ساعة حمشته الجخن قال لنا توحلنا نستعدد دينا زي زررب قال جن نقرم معات الدور بلنا لنا بزم مالتيو كساب زي زراجة جازنا كنا تحنا إسرائيل نا قصر 10 خاني إذا لينكي نا واتساب كا نابزخون حواتك نا محاسو مسانا عابيات داليين عدتات حوات أبزخون يكون حاجرات كأتواخا كالسدالن كاني نفك دينا مالتي قصر 10 حدها مصحف تنببو أورح مصحف زنببو خاني حانتي
عدل امتى عدل مصحف انت وديعة عورحي وزوم جرنا بتا مصحف تقلت لنا مالتي ببقربنا قبرا يقلت لنا حجين كم زبالكم دو بدنا لنا زوم مزخونة تاتنا إسرائيل مالتي بعثت تخاب بزعبا جزاء رسنا كنكير إنان نابزا جروبسي بزعبا جزاء رسنا كنكير حتى تلي نابزا جزاء رسنا خن حات كن ملالس إنهن كن بحال بزعبا دكنا ديو زلنا حتى ويس بزعبا أنس بزعبا نباب ديو وي نقوسي نبابس كم يجري إدو حفتين لم دخوسي دي خيل قال زبل حتى تليوم بزعبا جزاء رسنا كاني حتى نخاني بتعمل فقادنياتنا أنا التتن مالتي يكالي حتى أنا يكالي دس بلا نحطه حتى أنا بفقر نقبلن مالتي زيا تمثل مدبنا ناتي نايتتن ناي عالم الأمات هيوانات الدتات أحواتكن فتوكن إيدن تولد فكر لم تعدي تيتي مخسب لم تعدي بتعاملنا نمسكنكم ناي عبال مهتن نخل لخم بتعامل خابل بينا مسكنكم نبابات الدسخة نابزي زخونة تحسن لك إنكم سلز عدمكنا باللبي نمسكنكم مالتي غني لي يا نحنا ون يغني لنا نتيخن عفنايتم أفضي بلن سلا زخون كنا بتزل خنا أخنات كنتات كون كان نتنتعات إنزل لوا أديتات كتتابعن سلا زخالكن زز مسل قرون مدب سلا سريعكن تنقاقحن سلا زلكن نحنا ون بتعمينا خرعات بآخن تسفا قبر بضحات نزي نقر زخا مهتن سميعام بضحات حجوان كحبراخن مو مسخن بحنساب كعبيا حدا عبي زخونة طبق نقر كنري بتعمي دس بلنا نحنا ونكم أبالات مهتن أبضح حتى كده لي ذلخو إيرن حفتي كندي زخونة أبالات هالواخن ويرما خبت جمرا سقا حجي انتاي معبالتات ريخن ويرما انتاي عين تريتو يزمت أكن كبت مسخن ذلو وديتات طبعا حدي حسب هم بيت مثالي حفتي دارقا حجرا كل تايميتي قلبنا لنا أبناء عالم هوانات إسرائيل أبتحنتي أب كلتا جروب يعني زلونا مالتيو تحنت جروب كان إسرائيل ترين تكمل مالتيو حجي أبسرائيل كني ذاك الجروب اللواخم والكسبات اللونا درجة 7 دين قلب لنا اللونا وكل مول درجة سكلتا متي قلب لي بتصحيو تستجاجي لا مالتيو أستيا خلتميت استيا 7 لوانا أوكي يا رتا رأيتها زمتنا بزحي زمتنا رأيتها مالتي حنتي زي رسع كواس شومنت عامت ملوسي أب جزا رسي زي كونكوس أب دقاي أب قال ملأ حليفيو إلاتنا شومنت عامت ملوس بك أدك أي تراي ندك أي تراي كبل حليفيو ناتكن مدام مسرع أخو جن بك نفسي نجزا رسيس جزي خبا فتينة إلى بتعم مسكيناتنا مالتي مصحف كم بجميرة نقول تسيه دك أي كي تسو مصحف زبال سيم ببنيره قليلاس قليت أتلنا بقى حنت معلتي ناي تعزر زم جرنا قدم زي كنات كيمة خلوا جو زم جرنا نيرنا كوميلاتنا بزح تأشميو زمت أنا بزق أتما خا تناتنا تحستو قرب حاجي زوان كون ملو أمنة لني مالتيو بيت حفتي إذا قرب كامل خفتها ورا حدينا خفيتنا يا درجة سلسة ورحي قربنا كتور حن قالنا جرنا زلنا نسلسة ورحنا تاقرب كفيتنا يا سلسة ورحسي لمدتاتنا لمدي كنا تناي مصحف لمد نخن حس لنا ينا خفيتنا يا جن بزوم قالين كم زبالك خي نقرب معتي دو بدنا لا مزخناتات مالتي جانا عتزاربنا تاي تقيم وين كمية اللوا عبت تصحف نتصحفنا نتفتات نساددينا جن تاي لو تمس إيوان جلس بزح عتداولنا كساب زي قرب كنا تحنز خون دو يبلنا لنا زوم مالتي بيت حفتي يا تسفى نقبر زلخنو كنتات لاي دناي كينات نقر كعارف منا بنور هيواتكم كتملسو بتعمل ذا الشاغلين وكل سب ذا الشاغليو أديتات كابا حفشة بضح نقر سلا أبو خنكاتهم قول عسنا مراوح يقدو تفرح سخاوتكا بسلام وتخا بسلام كأتون زسك نقري بحفشة زي كابينا وتأسل زخونك زبير سلامو يأزلنا كاب زغطيلنا ما ينكم من داستخم علنا رو نشتي حجي خا ماما صحينيش كابروما بزعبا تموكرا زحالفتو قال نستيت مالت تاي مالت يو مس
ስንክልና ምንባር ዕውታት ቆልዑት ምዕባይ ኣብቲ ተኪራ ብምክንያት 8 መጋቢት ጌራ ክትነግረና እያ ወመጣሂንሽ መድረክና ቤትየ ባኸይ ኣብዚ ደቆረብ ደው ከብለክ ይቕረታ ምናልባት እሺ ዝኾነ ማለት ሕቶ ከህልዋ ቲታ ሓፍተይ መቕረብ እኳ ነይረ ዝከኣል ትኽእሉ ግን ዝበሃል የብሉን ግዜናትና እንድዩ እሺ ቲቲ የቀኒየለይ ዝኾነ ትምልእዮ ነገር ተሃሊኪ ቅድሚ መማፃሃይነሽ ምእታዋ ዝኾነ ነገር ክትብልና ትኽእል ኢኺ ኣለኸ ዶ ቲቲ ሓፍተይ እዋ ኣለኹ ሎ ኩሉ ኢላት እያ እድየ ኣነ ዝምልአሉ የብልህን እቲ ናይ ዓለም ሄዋናት ኢላት እያ በቃ ከም ዝበለተኻኒ ኩሉ ግዜ ሕቶታት ይመፀና እዩ ናይ ኦቲዝም ድየን ከም ዝተፈላለየ ገለ መፀና ንሕና እውን ንሕግዘን ኢና ኣብ ግዝአን ከድና እውን ንሕግዝ ኢና ማለት እዩ ኤዱ ከምኡ ኣብ ገዝአን ከይዳ ትሕግዝ እያ ኣነ እውን ወላ ኣብዚ ዘለኹ ሕጂ ኩነታት ዘሎ ለማዓንቲ 3 ኣዋልድ መፅናና ማለት እዩ ንሕግዝ ኢና ማለት እዩ ካልእ ክምልአላ ይክእልኒ ብዝኾነ ድሓራይ ከዓ ንቕፅል ማለት እዩ ዝኾነ ፀገም የለን ኣብኣ ከለኸ ብዛዕባ እዚ ናይ ኦቲዝም ውላድ ዘለዎም ወይ ድማ ስፔሻል ኒድስ ዘለዎም ኣዴታት ኢልክ ነይሩ እንታይ ዓይነት ሓገዝ ኢኹም ትህብአን ከም ዓለም ሂዋናት ከም ዓለም ሄዋናት ኣነ እዚ ዳውን ሲንድሮም ዘለዎ ቆልዓ ኦቲዝም እዚ ኩሉ ተማሂረ እየ እንደገና ካነ ኣብ ወደይ ስለ ዝረኣኸሉ ኣብ ወደይ ስለ ዝረኣኹ ኣነ ከም ዝበልኩ ሲንግል ማም እየ ዋላ ዓንቲ በየልፀልክ ነይረ ዳርጋ 5 ዓመት ገይረ ኣለኹ ሲንግል ማም ካብ ዝኸውን ወደይ ኣይበልዕ ኣይዛረብ ራክ እንታሽም ባነ ጥራሕ ይትበልዕ ነይሩ ቤት ሓፍተይ ድሕሪ ግን እንታይ ክገብር ጀሚረ መምህር ኣልማዝ ኣላ ኣብዚ ኸማን ኣብ ናይ ማህፀን የሪኣ ነይረ ኣብዚ ሕጂ ግን ኣቢላተላ ስታያን ዓይ ዕብያተና ማለት እዩ ኣብ መምህር ተስፍኦም ገለ እንዳበልኩ እንዳተምሃርኩ ከይደ ኮርስ እውን ትምህርቲ እውን ወሲደ ማለት እዩ ናይ ከምኦም ማለት እዩ ኮርስ ምስ ወሰድኩ ከዓ ንዕአን ነዘን ናይ ኦቲዝም ንምንታይ ከኣልየን ዘይክእል ኣነስ ወደይ ተዛሪቡ መግቢ በሊዕለይ ብእግሩ ከይድለይ ንምንታይ ወፅየስቲ ዘይትዛረብ ዝብል ሓሳብ ምስ መፀለይ ከምዚ ምስ ኤድ ሓፍተይ ከዓ ተዘራሪብና ከይደ እውን ይኣልየ ኣብዚ ሓንቲ ከየንውሕል ክዳ እምበር ከምዚ ሸርገለ ይብሎ ነይረ ቅድሚ 2 ዓመት 3 ዓመት ንወደይ ማለት እዩ ሓንቲ ካብ እስራኤል ማለት እዩ ቲቲ ኢላትኒ ንምንታይ ሸር ትብሊ ኣለኺ ንወድኺ ገለ ኢላት ንምንታይ ፀገም የብሎን ገለ ኢልያ እሞ ከምዚ ኣነስ ይጓለይስ በይነይ ሓሪሰያ እንደገና ከዓኒ በይነይ ኣጠሚቐያ ሳልሳይ ቀሺ ገይረ እንደገና ከዓኒ ከምዚ እዚ ተይና ዕቁብ ገለ ንገብር ኢና ዕቁብ ገለ ንገብር ኢና ከምኡ ዕቁብ ክመፃ ከላውን ጓለይ ሓብያ ኢላትኒ ኣነ ግን ካብኡ ዝተለዓለ በቃ ከብል ጀሚረ ማለት እዩ ከይደ ገዛ ኣልያ ንዓኣ ዋላ ኩሉ ነገር ነጊረያ ሕጂ ምሳይ ትነጥፍ ኣላ ናይ ኦቲዝም እውን ምስ ዳንኤል ድበሃል ብሓንሳብ ኮይና ግሩብ ኣውፂና ግሩብ እውን ኣለና ከምኡ ኢልና ንኸይድ ኣለና ኣብዚ እውን ኣብቲ ግሩብ እውን ቲቲ ቀሺ ርያ ነይረ ክትኣቱ ከላ ኣድሚን ንዓንስ ቅድሚ ሕጂ ኣነ ኣድሚን ነይረ ንሽዑ ምስ ተፋትሕኩ ገዲፈየ ከይደ እሳ ኣላ ክሳብ ዛ ሕጂ ሰዓት ማለት እዩ ሕፅር ኣቢለ እዚኣ ክብለክ ቴንክ ዩ ብጣዕሚ ፅቡቅ ነገር ጌርክ ቲቲ እዚ ከዓ እሱ ኢና ንደሊ ዘለና በቃ ነተን ዘይወፃ ነተን ቆልዑተን ሓቢአን ዘለዋ እቲ ሽግር ናተን ጥራይ ዝመስለን ኣብ ዝተዓፅዎ ቦታ ዘለዋ ዓለም ብፀልማት ጥራይ ትረኣየን ዘለዋ ንዓን ክንብል ኢና ንወፅእ ዘለና ከመይ ንዓ ክተርእየን እሳ ክትወፅያ እሳ ተወፂኻ ካልኦት ሰባት ክወፅያ እዮም ስለዚ ናይ ማህፀን ትርጉም እውን እሱ እዩ በቃ ንሕና ኩሉና ሓቢርና ኣለና ምውፃእ ኢና ከምቲ ክስታይና እንታይ ዘሎ ጊፍቲ ጌን ኢሉ ዘሎ ንሕና ንህብ ብኡ መንፅርካ ንቕበል ብዝሃብናዮ መንፅር ብዝኸድናዮ ራሕቂ ኢና ከዓ ንሕብረተሰብ ክነንቅሖ ንኽእል ከምቲ ዓንተበይ ዝበልናዮ እዚ ናይ ንቕሓት ጉዳይ እዩ ሕብረተሰብ ነቲ ሰብ ነቲ ስድራ ከም ገበን ዝገበረ ገይሩ ሓስቦ ታደ ካብ መሓዙታ ትንፀል ካብ ስድራ ትንፀል እዚ ቀሊል ነገር ኣይኮነን ስለዚ ኬርክዮ ዘለኺ ርሕቀት ቀሊል ኣይኮነን እሞ ብሽም ማህፀን ከመስግነ ክፈቱ ቲቲ ሓፍተይ
ካልኦት እውን ኣብ ዝርእስቲ ትምልእዎ ተሃሊኹም ክትምልኡ ትኽእሉ ኢኹም እንተዘይኮይኑ ማማ ፀሓይነሽ ካ ገለ በለና ቴንክ ዩ ሚት ኮንክ ኣለኽሚ ማማ ፀሓይነሽ ሕጂ ስምዕ ኣለኹ እወ ንሰምዓክ ኣለና ሰላም ሰላም ከመይ ምስኹም ኩልኽን ደስ ዝብል እዩ ዝሓለፈ ሓሙስ እውን ብጣዕሚ ፅቡቅ ነይሩ ሕጂ እውን ዝበለፀ እዚአን ኣሕዋትና ደቂ እስራኤል ከዓኒ እዘን ደቅና ብጣዕሚ ንፉዓትን ፅቡቃትን ንጡፋትን ስለ ዝኾና ከዓ ንኣምላኽ ይመስግኑ ከምዚ ዓይነት ኣዴታት ብምህላወን እወ እቲ ዝመፀካ ሽግር ምስ ካሊኦት ነቲ ካሊእ እውን ከተማቕሎ ከለካ ክብርትዕ ይኽእል እዩ እንድሕር ተሓባቢርካ ከዓ ሓይሊ ትረክብ ኢኻ ስለዚስ ንፉዓት እየን ክምስገና ዝግበአን ንስኻትኩም እውን ንፉዓት ነዚ ክትገልፁ ዝኽኣልኩም ኣነ ፀሕንሽ ዮሴፍ ይበሃል ኣብ ጥቓ ቶሪኖ እየ ዝቕመጥ ጥቓ ቶሪኖ ውፅእ ኢልካ ንእሽተይ ዓዲ እየ ዝቕመጥ ኣብ ኢታልያ እየ ዘለኹ በዓል ቤት ኮይኑ ኢታልያዊ እዩ ክልተ ቆልዑ ኣለውኒ ዓበይቲ እዮም ኮይኖም ሕጂ ኣምላኽ ይመስገን በዓል ቤተይ እውን ከመይ ዓይነት ስውር እዩ ግን ክብርና ኣምላኽ ደቅና ፅቡቅ ጌርና ዓብናዮም ኣብ ቁም ነገር በፂሖምልና ተማሂሮም ዩኒቨርሲቲ ኩሉ ስለዚስ ዋላ ስንኩል ኮንካስ ክትዕወት ትኽእል ኢኻ ግን ኖንዶ ዝተሰንከለ ዋላ በዓል ሙሉእ ኣካላት እውን ኣብዚ ዓለም ክትነብር ከለካ ቃልሲ ከም ዘሎ ኩላህና ንፈልጦ ኢና ስለዚስ እንድሕር ክነብር ኢልካ ድማ ናይ ግድን እዩ ክትቃለስ ኣለካ ክትነብር ኣለካ እትዕወት ኢኻ ከዓ ኩልሻዕ ዓወት የለን ኩልሻዕ ካ ውድቀት የለን ወዲ ሰብ ዝፈሊጥ እዩ ክጓዓዝ ዘለዎ ዝኾነ ይኹን ሰብ ማለት እየ ስንኩል ጥራሕ ዘይኮነ ስንኩል ከዓ ብዝበለፀ ይርድኦ ተዓቕምኻ ትኽእሎ ትገብር ተዓቕምኻ ዘይክእሎ ድማ ነቶም ዝኽእሉ ትገድፈሉ ከምኡ እንዳበልካ እወ ደቂ ኣንስትዮ ናይዚ 8 መጋቢት ዝበልናዮ ምክንያት እንዲና ተኣኪብና ዘለና ጓል ኣንስተይቲ ብዙሕ ሽግር ከጋጥማ ይኽእል እዩ ብዙሕ ፀገም ኣሎ ስንኩል ኮነ ዋላ ደይ ስንኩል ሲ ንስንኩል ከዓ ድበለፀ ከምቲ ዝበልክዎ ግን በቲ ዘለካ ዓቕምኻ በቲ ትኽእሎ ንነብስኻስ በዓልካ ኢኻ ክትመዝና ዘለካ ንነብስኻ በዓልካ ፈቲሽካ ኣነ እንታይ ይኽእል ኣነ እንታይ ክበርክት ይኽእል ልዕሊ ኩሉ ሲ እቲ ስኻ ትኽእሎ ክትገብር ክትፍትና ኣለካ ካብ ካሊእ ከይተፀበኻ ድሓርቲ ብደገ ዝመፀ ሓገዝካ መርሓባ ኢልካ ተቕበሎ ትርፊ እዩ ግን ቅድም ብነብስኻን ብኣምላክካን ክትተኣማመን ኣለካ እንድሕር ኣብ ሂወትካ ናብ ኣምላክካ እንተኣማሚንካ ሲ ዘይትስዕሮ ነገር የለን ስለዚ እቲ ቀንዲ ጥራሕ እቲ ሕማቕ ደይኮነስ ትፅቡቕ እውን ክትርኢ ኣለካ ብዙሕ ሰብ ኣለ ሕጂ ዋ ዓይኑ ዘይርኢ ሰብሲ ሓጢኣት የብሉ እንታይ ይገብር ኖ ጌጋ እዩ ከምኡ ይኮነን ስለዝረኣኻ ኣይኮንካን ተሓጢ ስለዘይረኣኻ ኣይኮንካን ትፀድቅ ኩላናስ ሓደ ኢና ግን እቲ ትገብሮ ግብርኻ እቲ ትሰርሖ ስራሕካ ፅቡቅ ንምግባር እንድሕር ተሰሊፍካ ፅቡቅ ትገብር ኢኻ ሕማቕ ንምግባር ተሰሊፍካ ሕማቕ ትገብር ኢኻ እንድሕር ፅቡቅ ጌርካ ድማ እቲ ሕማቕ ድመፅእ እውን ብፅቡቅ እንድሕር ተርጉምካዮ ኣይከብደካን ንዓኻ እቲ ሕማቕ ዝገበረ ኢኻ የሕፍር ዘለዎ ሕማም ከኣነ ስለዘይሕፍር ኣሕዋተይ ዝኾነ ዓይነት ስንክልናሲ ክትሓፍረሉ የብልካን ወለዲ ንደቆም ኣብ ቁም ነገር ከብፅሑ ንክመሃሩ በቲ ዝኽእልዎ ደረጃ ነብሲ ወከፍ ስንክልና ነናቱ ብልፀት ኣለዎ እቲ ረፍዶ ክዛረብ ክኸይድ ብኢዱ ክዓየ ትኽእልሲ ክዛረቡ ደይክእሉ ብኢዶም ክዓዩ ደይክእሉ ብእግሮም ክኸዱ ደይክእሉ ብኣፎም ከይተረፈ እንዳሰኣሉ ከመይ ኣብ ሰራይ ኣርቲስት ክኾኑ ኣለዎ ብዓለም ሕጂ ቅድም እቲ ወላዲ እዩ ኣብ ፅቡቅ መንገዲ ክመርሖም ዘለዎ ካብኡ ከዓኒ ንሳቶም ምስ ዓበዮ ከዓኒ ትክቃለሱ ኣለዎም ንሂወቶም ከመሓይሹ ጓል ኮነት ወዲ ደቂ ኣንስትዮ ከዓኒ ኣዴታት ስለዝኮና ነቲ ዘጋጥም ዘበለ ሽግር ንውላድሲ እንድሕር ፅዒርና እንድሕር ኣምሂርናዮም ድሓን ክመፁ ይኽእሉ እዮም ንሄለ ስለተምሃርና ኢና ኣብዚ በፂሕና
ናይ ቀደም ናይ ዓይነት ወርዕድ ብፍላይ ኣብ ዓድና ምልማን እዩ ነይሩ ኣነ ብዙሓት ርኢ ነይረት ንእሽተይ ከለኹ ድሕርታይ ክኸውን የብል ነይረ ግን ተማሂርካ ትሕቲ ሰብ ኣይተሓድርን ኢኻ ተማሂርካ ሲ ልዕሊ ኩሎም ክትከውን ትኽእል ኢኻ ኣና ስለዝስ ሞያ ትመሃር ኩሉ ነገር ከይረኣኻ ሲ ፕሮፌሰር ክትከውን ትኽእል ኢኻ ፈራዳ ክትከውን ትኽእል ኢኻ ጠበቓ ክትከውን ትኽእል ኢኻ መምህር ክትከውን ትኽእል ኢኻ ፊዚዮተራፒስት ከም ዝኣነት ዝሰርሖ ክትከውን ትኽእል ኢኻ ዝኾነ ዓይነት ክትገብር ትኽእል ኢኻ ናይ ኢድ ሞያታት ትገብር ድልየትን ፃዕርን ጥራሕ እዩ ዝውስኖ ስለዚ ኩላህና ደቂ ኣንስትዮ ድኻ በቢ ዘለናዮ ቦታስ እቲ ንደልዮ እቲ ንኽእሎ እንዳገበርና ዘይንኽእሎ እንዳተምሃርና ካብ ካሊእ ከይተፀበኻ እንታይ ኮኑ ብለኒ ክፉእ ከይሓሰብካ እንድሕር ብሰናይ ገስጊስካስ ፅቡቅ ክንነብር ንኽእል ኢና ኢለ እየ ድኣምን ብጣዕሚ ብጣዕሚ ኢንተረስቲንግ ዝኾነ ወይ ድማ መሃር ዝኾነ ነገር ኢኺ ሼር ጌርክልና የቐኒልና ኣብዚ ግን ካብ ሓተክ ምደለኹ ማማፃይነት መስሊኪ መዓስ ኢኺ ተማሂርኪ መዓስ ኢኺ ወፂኺ ሓዳር ምስ ዘለኪ ስንክልና ትምህርቲ ሓዳር ሞያ ቆልዑት ምዕባይ ቆልዑት ኣብ ዝብፃሕ ዩኒቨርሲቲን ኣብ ዝለዓለ ናይ ደረጃ ትምህርትን ንቕማጥ እሞ ምስ ስንክልናኺ ምስ ስደት ከመይ ጌርክ ከባቢንክዮ እንታይ ዓይነት ብድሆታት ነይርኪ ኣነ ብንፍዮ ንእሽተይ ከለኹ እያ ዓይነይ ዓዊረ ጓል 3 ዓመት ሽርካ ዳርጋ ብሉኒ ግን ኣይዝክሮን እየ ዓይነት ወር ኮይነ እየ ተማሂረ ኣብ ረሃባሃታ ኣብ ኣስመራ ኣብ ረሃባሃታ እየ ተማሂረ ኣብ ረሃባሃታ ከም ኣብኡ ትምህርቲ ጀሚርና ኩሉ ተማሂርና ካብኡ ድማኒ ሃይ ስኩል ድማ ኣብ ቀይሕ ባሕሪ ቤት ትምህርቲ እየ ተማሂረ ኣብ ኣስመራ ማለት እዩ ካብኡ ኣብ ብ1978 መወዳእታ ከኣኒ ካብ ዓደይ ወፅየ ካብኡ ስጋዕ ሕጂ ኣብ ኢታልያ ኣብ ኢታሊ ድማ ናይ ፊዚዮተራፒስት ተመሪቐ እሰርሕ ነይረ ብኡ ካብኡ ድማ ብ 88 ዓመተ ምህረት ዲሰምበር ከዓ ተመሪዐ ኣብ ሓዳር ሕጂ 37 ዓመት ወዲእና ናብ 38 ንኸይድ ኣለና ብጣዕሚ ዝገርም ሓዳረይ ገዛይ ደቀይ ባዕለይ ዳኣሊ መሪፀ ከምኡ ስለዝመረፅኩ ኣደስ ምስ ስድራኣ ክትከውን ኣለዋ ድማ ኣብ ዘይትፈልጥዮ ዓድን ቤተሰብ ዘይብልክን ዘይትርኢን ድማ ኣነ ባዕለይ ኣብዮም መሪፀ ስለዚ ስራሕ ገዲፈ ደቀ ኣልየ እሞ ከምዚ እዩ ዋላ እኳ ዝኾነ እንትኾነስ ኩሉ ፅቡቅ ከይዱ ኢለ ንኣምላኽ የመስግኖ ብሓይሊ ኣምላኽ ስለዚ ተመወርኪስካ ኩሉ ነገር ኸውን ትዕግስቲ ኸ የድሊ ብጣዕሚ ዝገርም ማይ እንዳሰተና እንዳዕለልና ብጣዕሚ ፅቡቅ ኣለና ከመይ ኣለና ኣለኽንዶ ኣለና ቤትየ ገለ ዓይነት ኣለና እኔልና ቤትየ ገለ ዓይነት ኣደ ተበርቲዓ ኣደ ስንክልና ኣይስዕረንን እንተኢላ ንዓ ጥራይ ኣይኮነት እንተኸይድ ከምቲ ኩላ ግዜ ንብሎ ማለት ጓል ኣንስተይቲ ማለት ዓለም እያ ጓል ኣንስተይቲ ማለት ሕብረተሰብ እያ ጓል ኣንስተይቲ ማለት ብርሃን እያ ጓል ኣንስተይቲ ተነቂሓ ከዓ ሕብረተሰብ ሙሉእ ነቂሕ ኣሎ ማለት እዩ ከም ፅቡቅ ዘረባ ተዛሪባ ነይራ በቃ እንታይ ንወስድ እዩ ኣብ ዓለም ዝዓበየ ነገርስ እንታይ ንወስድ እዩ እንታይ ኢና ንርኢ ዓለም ሲት ብዙሕ ኣወንታዊ ነገር ትበናያ ብዙሕ ከዓ ሕማቅ ነገር ትበናያ ንሕና ነቲ ኣወንታዊ ነገር ወሲድና ከም ኣዴታት ኣብ ኮማስዕና ንደቅና በቲ ኣወንታዊ ነገር እንተዕቢናዮም ግን ርእሰ ተኣማንነት ዘለዎ ጥዑይ ዝሓስብ ዘፍቅር ሕብረተሰብ ክንፈጥር ንኽእል ማለት እዩ ናይ ዛዕባ ኣብነት ከዓ ሎማዓንቲ ምሳና ምሳላ ማማ ፀሃይነሻ ማለት እዩ ኣነ ብጣዕሚ ኮሪዐ ኣለኹ ብጣዕሚ ተሓጊሰ ኣለኹ እንኳዕ ናህና ኮንኩም ኩልኩም ፅባቐና ይኹን ከምዚ ኢልና ምስ ተኣከብና ኢና የመስግነኩም ኣት የመስግነኩም ስለዚ ፀዋዕክናንን የመስግነክን ግጥሚ ኣለዋ ክንመስለኒ ኤዱ ወይ ቲቲ መን ክንያኻ ክጅምር መን ይግጥሚ ከስማዓና ሕጂ ቲታ ጀመረልዳ
يمر إدي تقم يلا أنا هجمر عارح عارح عد عند حقوق عدي أبجزكي نبب تاريكي عسرت تولدي نسخيخي نعلم اتخوني مسرت عندي بفشخ تاخي نتألمات تبرهي بتبعتكي نخبيد اتقالسي مبرهي نفنان تمتي كم ورحي دمكي أول امتي عده أب حقوقي حزيلكيو نتي صباح بزي خام تقادلكي نرهاتكي إنا درسكي قل باح عبيركي ألو مفتحي ناي برهان نسخيخي ترقم هيبكيو نتي من بر هياو لومي معلتخي ايو كبرخي لعل يبل تاريكي بوركي يسلم عبلبخي تصحافي السند اي سرس لأمتي عده حبتي سبيتي عند حقوق حبرة السب بزي بأخس تسألماتيو اتي مزكب لمت عده بزي بأخس تسألماتيو اتي مزكب لمت عده بزي بأخس تسألماتيو اتي مزكب يغني اللي عدل سلازهاب كني بيت حفتي يا بتعمل تبق إيرن حفتي نفعات يخن أو قد مون ترفكني إلا ها يغني لنا بيتي أو كل يخن نفعات بكا مسزل لخنو خنتات تقرمان الله من مليس كنمو تيتينا بخخا حجي أوكي. هيا الإيال لإمتي عده هيا الإيان الساعة انقفات زي من الساعة تنكرا قول هيوان تسفاز مركزها بأمنة تسقم تبتح أبعوت تحتي لا تسرح فتصم كي تشالا جوت انقفات زي ودكا مركزها من رقا ننويح زقبرت كاب سترا رحقا كم أولو نفات معبل وحد رحقا صمم إلى تخلو كي تعمى السدت زي فلت وشتا تصبق الله يجبلا حفتام يا تعموها أبتك يا السلة صوريات تبلت زي قالك إله بعليات فولتو كما يكم سلة تسفى حيلي جرا كمس انت بلت بزح زمسلو كسانت زوننت تسفى تتر إسان السدت زقتمت إلا ما أتعنا نبعوت زقامتت إلا ما أتعنا نبعوت زقامتت نبزح تقامات تماساسيلات تحالفو بتصالت عين بركخن فتنا يحلفه مكرانا يسدت نوشتا زقوت زبقت كابزيرو نعملها آهيبا صنعات ويا تمهرو نبعات كريئين وشتا زقوت حديقة تستوعل زخف أخي مثل هلق قديفا مفتحي تنادي نغت وات تسعر ناب قنع من قدي فتنا بزح يوم زي بلو مقصري بتسفى يحيلاتهم زخنوا متنكري بتسفى يحيلاتهم زخنوا متنكري مورالا أين بركخن نخلو كتحلفو بتي لعل أملاخ آمين إلى قبل بات التصفى أب حيال جزيه زوحدو تصفى كسقريت بالصولة تدقفة برهان تمعدو نتسلمات أحلفة حيال إيان الساعة
ዘይተቋርፅ ተስፋ ሓያል እያ ንሳ ዘይተቋርፅ ተስፋ ሓያል እያ ጠንካራ ሔዋን ሓያል እያ ፀዋር ጠንካራ ልእንቲ ኣደ ሓያል እያ ፀዋር ጠንካራ ልእንቲ ኣደ ሓፍትኽን ቲቲ መክሰብ ልእንቲ ኣደ ካብ እስራኤል ቴንኪዩ ይቀኒየለይ يغني لنا تيتي يغني لنا كبرة هابلنا بشمين بشم كلنا أبارات ما تسألن يا ولا نسيت حيا لحجون كابنا حيليو كلهم طبقنا يا أخن نحنا ترى زي كنا بزحات اللي ما عندنا مدبنا زريو الساتن من كابا خنت بجسن ناتن سرحات ناتن زخون النجر حيزنا بقربة كحوسانا تسفى نقبر يغني لنا تيتي بابا تدش ብጣዕሚ ደስ ዝብል ኣነ ነቶም ኣቦታት ወኪለ ገለ ክብል ዝሓለፈ እውን ነይረ እንዴ ሕጂ እንታይ ደስ ዝብለካ ሓደ ኣደ ኩልሳ ኣደ እያ ሕጂ ኣደ ክንዝክረልና ናይ ኩላትና ኣደ ማለት እዩ ኣደ ናይ ሙሉእ ዓለም ኣደ ኣህጉራዊ መዓት ደቂ ኣንስትዮ ክበሃል ከሎ ናይ ሙሉእ ዓለም ኣደ ንዝክር እሞ ሎሚ ከዓ ብፍላይ ነተን ኣዴታትና ማለት ነፍሲ ወከፍና ስለዚ ኣብዚ ከዓ እንታይ እዩ እቲ ፅቡቅ ዝሓለፈ እዋን ኣብ ማህፀን ማለት እዩ ኣብ ዝተፈላለየ መዓት ጉጅለታት ኣኼባታት ኣሎ ናይ ደቂ ኣንስትዮ ብሉፅ ዝኾነ ስለዚ ብቲ ማህፀን እንታይ ኢና ኢልና ፅቡቅ ስለዞም ኩለን ኣዴታት ብውሕዱ ኣብ መጋቢ 8 ብሓባር ክመፅ ኣለዎን ኣብ ሙሉእ ዓለም ዘለዋ ኣብ ዝሓለፈ ካብ ካናዳ ወኪለን ነይረን ካብ ኣሜሪካ ዝወከላ ነይረን ካብ ኤውሮጳ እውን ካብ ኩለን ሃገራት ማለት ካብ ጀርመን ካብ ሽወደን ካብ ኖርዌይ ካብ ኩሉ ዝወከላ ካብ ጣልያን ወኪለን መፅን ማለት ሕጂ ተን ዝሓለፈ ማህፀን ዝነበራ ዳርጋ ኣብ ሙሉእ ዓለም ዘለዋ ደቂ ኣንስትዮ ወኪለን እየን ኣብዚ ነይረን ሓደ ብዕድመ እውን ዓባይ ዝኾና ነይረን ኣና ደቀን ዝረኣያ መንእስያት ኣዴታት ነይረን ሕጂ እውን መንእስያት ከም ትሪአን ዘለኹም ካብ መንእስያት ሕጂ ኩሉ ብሓባር ተኣኪቡ ብዝለዓለ ደረጃ ትምህርቲ ዘለዎን ከምኡውን ፀጋ ናይ ውሽጢ ዘለዎን ሕጂ እዚ እውን ኣደ ኩልሳዕ ምህርቲ እያ ኣደ ግድነት ቤት ትምህርቲ ምኻድ ኣይኮን ንርእሳ ኣደ ትምህርቲ እያ ሰባት እዮም ካብኣ ዝመሃሩ እምበር ኣደ ትምህርቲ ምምኻድ ኣየድልያን ምክንያቱ ንድሕሪት ንመለሱ ሞ ታደ ትበሃልሲ ኣበና ዩኒቨርስቲ ከይዳ እያ ደቂ ዓብያ እንታይ ኢልና ድንሓስብ ተና በዓል ዓባይሲ ንድሕሪት ተመሊስካ ኣበና ዩኒቨርስቲ ከይደንን ዝኩሉ ጥበባት ነይርዎን ዋላ ብቀረባ ዘርከብናሉ ኣዴታት ክንክፈትላ ከለዋ ኣደይ ክትፈትል ከላ ርኪበላ ኣበይ ዩኒቨርስቲ እያ ከይዳ ኣደይ ሰፍቀት ትሰርሕ ርአያ እየ ኣበይ ኣደይ ጀበና ክትገብር እያ ኣበይ ኣደይ ክትቁንን ክትቆነና ርአያ ኣበይ እያ ተማሂራ ኣብ ማንቸስተር ኣብ ኣሜሪካ ኣብ ካናዳ እንዳ ተማሂራ ኣይኮነትን ንርእሳ ኣደ ትምህርቲ እያ ኣደ ጥበብ እያ ግን ዘንብባ ይረኸበትን ዛደ እዚኣ ስለዚ ካብኡ ተበጊስና ኢና ከዓ ሕጂ እታ ኣደ ትበሃል ፍልጠት ኣብኣ ስለ ዘሎ ንሳ ክትወፅእ ኣለዋ ንቅድሚት ማለት እዩ ምክንያቱ ድሕሪ ብሉፅ ወዲ ተባዕታይ ሰብ ጓል ኣንስተይቲ ትለዓላ ይበሃል ብጣዕሚ ሓቂ ግን ክትወፅእ ኣለዋ ከምኡ እንተኮይኑ ናይ ብሓቂ እምነት ናቶም ተባዕትዮ ንበሃል ትውፅእ ኣደ ግን ካብ ብድሕረና ጥራይ ኮይና ኩሉ ግዜ ብልእስቲ ደ ብድሕረና ኣላ ንብል እዛ ብልእስቲ ደ توصل أنا أكيد ميت تمدم لاي مع سنة دالو زلنا مالتي ترى إخوان نرى معتي حدا صدقني الله سلازم نسخات كن مون حجي زناي مع سنة مرب طيب نزمت صون مالتي إذا نادي تازيات أب كل ذلوا تأكيدا كمرحلة مناتو عدن ترى أنا حنت سدرابي صبوا جرايا بيعتو هاجر عبيد مالتي إتا سدرابي ترى أزي عبيعن كلا حبي كلني معناها سدرابيت تفريسو حاجر كتمتص حلمي مجمريا سدرابيت يزهنس بمن ببوم بدنا تاع سدرا مالت زياده عدل معناته الساعه ولد زبل حسان تمهر مثلا تلاقيني الساعه وتصير كاتنا بدي خاطر حقف فقرت بعدها ولا تفعل ليون كاب حضارات حق فدع ما بيدو خدي عدها مالت سلازي عدل توقستو حبات قالو فتان ولا انساتات نري كل فطر أنستيت تخيل بدكة تحزب عند حنت كتمن طلع عنده خير عنده هون دكة شعاويتا متعت قبتك
تبوي كونن سكار هتاد سلازي نايدت صباغي يوصالو صبو سلازي اتي كستاكن كواحد على مالتي كم حبير عده عم تعرف تقبل كم تخل نمر عيو مالتي سلازي خمس لابد خيط كله دسبل نزاد دزي أنفت علينا سجى أنفت علينا جن أوشتا يقول سجى أنفتو بايتا فترة الوزاد دزيا سلازي بايتا فترة لما حصل كاب حجم كل إتماعات وانو فولي سبع يكون نا كل وانا عذا جزا عزمة دسبلك كل وانا بعلو ما دبعتو جيرو زخانة تأخاهيو يسرح مالتي لازم تبايتا تفتر له وانا تتمثل له دسبلك أنا حلف السومن تراخي بين ناي بعتي تبحق إذا نوحي كنا مسألة لكن درو إن الكتسجل الموسيقى كافلنا له يقنلنا حلفهم بزحت مثلا تسجلنا كافلنا يقنلنا نبل حجون عبز مثلا له أب حتى لو أنسترنا جن تهدى قرب ستايل يا ماج بوتا قدف كتنبل الله سبحانه توان بحك قبل كامو بشون كلهم لك تبعتيو كابز حلفة جميرة كساب حجون يستمعوا رسول الله أنا بيني وأنا تمتصحو جن بيني يكون بزحت أبوتات وكيلة سلزخونكو تنقط مخالهم السيدات اللي تيتن إذن أنا كوا زي تبني لأني رجم بعلن ده تمايلنا نتا دحروي تبن كم ببعي ما مخلياتو بس يلوني أي كاركون كتير السيدات اللي بدمس غير السريدة نعيك تبن حسيباني رجل أفكر اللي تخلي تتيرا تعدى عند حو حدث بالكم ببع أفكر اللي مدرحنا تكوني بابا تدس فقط حتى نايتي أو عم بذا تدسه فقادي فكت يغني اللي عدى عند حو عدي أبقت كين بب تاريخ عصر تولدي نسخي خي نعلم التخني مسرات عندي بفشخ تخين سلام تبرهي بتبعكي نخبي اتك على المبرهي نفنان تمسي كم واحد دمكي عدى عن حو عدي أولم تدى أبحو هي حزيل كيونة تحت صباح بزيكا دخم تقاديل كنرحبسكي اندا درسكي قور بحبح عدى عند حقوق عدي عبيد كل مفتح نايت برهان نسخي خي ترقم هكيونتي من بارن هياون عدى عند حقوق عدي لو ممعد تخيو كبرخي لألي بل أوه لو ممعد تخيو كبرخي لألي بل تاريك بوركي سلم قبل بيت صحفي السنة داي سرس عدي عندحو عدي لو ممعد تخي كبرخ على الليبل تاريك بوركي سلم قبل بيت صحفي السنة داي سرس عدي حبتي سبيتي عندحو حبرت سب بزي بأخس سلامي تمزقب وتابع حكي عدي حبتي سبيتي عندحو حبرت سب بزي بأخس سلماتيو سلاميو تمزقب عدي عندحو عدي يعني يغني لنا بابا تدس بتقرم دمتهم أنقول قد أبيلوما تيتينا تنات كديارة مغارات وسيخهم النامو يغني لنا نقول لهم أبوتات وكيلكم لما عنتي قرم زخوانا نقف تسمع خبلنا بابا تدس خلاك زي برختنا ياخم يغني لنا ميتان لهم وخبرتها ولا يحسين بتاقط مع حسين بتعمل دسبل بتاقط واو قال عينت بكا بابا تدسه دسي لنا نمسحهم خايناها بالتعمي باهيلني بكا كم يعني دفوت مالتي نخم ينا نحنا أنا دفوتون روافيرنا دلنا مالتي نحنا أنا زلنا كهب اتحنت حطيك أزلوا كتكافلني حدا حوي ونكم إلنا ينامني تنكو بتعم بكا تسيلنا بكا أنكو أنا بزا ما تسنس أنكو اعترالكم بيت حطي
نحن مكان هنا هون كتير دسي لنا له يا لنا فاهمة. يا اللهم دو لنا ده كلنا ما يدي ستهم كي تكونوا ما يكون شهوكم ستيو ካብ ዝቐፂልና ሰላመይ ረዲ ኣለኸ ዲኸ ሰላማዊት ካሕሳይካ ብቐዳማይ ጀመረታ ነይራ ሎማ ዓንቲ ከዓ ክትውዳእልና እያ ዝገርም ዝኾነ ፕሮግራም ሒዛትና ክንነፅኣ ሰላማዊት ካሕሳይ ሰላም ኣለኸ ዶ ኣለኹ ቤተይ እያ ተዳለዉ እሞ እዛ መድረኽ ናባኸ እያ ትመስል ካባኸ ከዓ ናይ እስራኤል ኣሕዋትና ሰሚዕኽየን ኣለኺ ናይ ማማ ፀሃይነይ ሰሚዕኽየን ኣለኺ ናትከ ከዓ ክትንውስኽ ኢና ማለት እዩ ሎማ ዓንቲ ብሩህ ምሸት እዩ ብዙሕ ፅቡቅ ነገር ሰሚዕና ብዙሕ ፅቡቅ ነገር ተማሂርና ኣለና Yes. ከሊኻ ተቕፅል ትኽእል ኢኻ ማለት Okay. Ja, شايف قبل مسكري شعب الحرية السلام طاش من قبل ሕረ ማረ ክሳብ ሳት እዳሎ ንብሎ ተሊና ኤዱ ወይ نتذكرنا الله ስክሪን ሼር ኮይኑ ልክና ኣሎ የ يمكن هو متعلة جمر سلام. اوكي ثانك يو سلام بلوزات كيميا مسيغن لو ما عندي قريتها تنقبقب في الباك جراوند خجبر كدل بلوك يري او تناتي سكرين سو فيديو زي ريان سلازلهن كورت لي صور خبلي دالي دقي مدقاقي من قال حمد زخن بعبي خا ثانك يو مهاتن كوميونيتي كم زي عدل فديرو تاخا خدمة خنراقب يهمين كنبهاها بحبار كنعبي ناس مدرخ سلسخة لنا تيجي مدقاقي من مسكن مالتيو لو ما عندي هزيامة يدلوخو نايبو قدامي مقصل تازنا بركة قدامي حزر يلو أب عالم زلوا درستي دك أنسيو انتي مثلا درست كخام أحجميرو كنفلس لازنا برنا أبا قرب هايلاي الحليفة ديره حجي لو ما عندي هزيامة يدلوخو أني مقبي مزحاف كما عزعمة مرة تجميرو أب هاجرنا من يوم قدام صحفتي استغرب كنت يمسلو كزارة مالتيو ምክንያቱ እዚኣ መፅሓፍ ከምዛ ትሪኣ ዘለኽን ኣዳልያ ኣለኹ ኣነ ከም ፍቃድ ኣምላኽ ኣብ ዳርጋ ሙሉእ ዓለም ኣላ ኣብ ኣስመራ እውን ኣላ ኣብ ኤርትራ ማለት እዩ ቅድሚ 2008 ተመሪቓ ብከምኡ መልክዕ ከዓኒ ሎማዓንቲ ንኣህመዘን ከላለይክን ብዛዕባ እውን ንእሽተይ ክዛረብ ቀፂላ ቀድማ ኣነ መፅሓፈይ ዝነበሩ ፀሓፍቲ ክልታይ ይመስሉ ሽዑ ኣበይ እቲ ውህደት ወይ ከዓ ኣበይቲ ፅባቐ ናይ ኩላትካ ሓድርካ ንእሽተይ ክገልፅ ክፍትነ ብዓማይ ማለት እዩ ሶተን ዘይትፈልጣኒ ሰለማዊት ካሕሳይ ይበሃል ኣብ ሃገረ ሽወለን ይቕመጥ ኣደ ክልተ ቆለቴ ዓባይ ጓል ይባል 23 ዓመት ለሞት ክኾነ ማለት 23 ክትመልያ ኣብ ቀዳማይ ዓመት ናይ ዩኒቨርሲቲ ትመሃር ኣላ ኢንተርናሽናል ፖለቲክ ኤምዲ ኢኮኖሚ ተፅንዓ ኣላ ማለት እዩ مناسا وديك ود 19 ዓመት እዩ بتريد إيكونومي تمرقوا مالتي كمي إيكونوميسي بعالم ماركتينج يقبروا يكا تريدين يقبروا وديو سو ينبرس قتل تستا يقبر زمت عمت لهم عمت مجيشات أسلز نبرنا ويزدو كينو مالتي سو زي عم أزحف ذات رأي زرلهنا زي عم أزحف عبد كلتاشان إسران حامشون ورحت الشعاتي تمرقة وهاجر شو مالتي بزازلوها عاتب عليها مرقة أزي مزحف زي سأل جيري زلوخ مالتيو زادامي تبقرت نقول تفل زلا نحنا هاديك عنستيو كم حضرت سر مالتي أبيوتنا بزح شقر محلف بزح قلت أبدأ كأنبل سو زي عبدي حانت صغاتي حانت شغلها كنا زلا ترقا جيزت حانت صغيط الله حانت أخذ صغيط الله يوتها خم إيو نعملت أبدانا كزاربات صدحة نايدك أن أو يمن حدارون قد كزاربات صدحة حادي جزي هوتنا سموز كويني غيرمو حدا جيزا هاجا لما تيخاني نوضع حجي أفتي صبغ هيوتنا خون كله سقط هويتنا لنا نقل نجر أفتي نوضع كلنا حتى سقط هوينا لنا بقل نجر أبي وتيقا هم عين تشالنج لازم حلفكون إن أنا مذكرتها كون اللي يتزا قدامي تبيش جيريا تأديات ممرض إيه كأني كوابي للعصر 15 عمت كم ديزاينر موديل كينه ساري حلو نافي إشي تكالوني راثني ماي حبشة كراونتي تاشو مزقبرلا ماركت مزقبرلا صراحة لا مالتيو لناتو مذكرت أخونا مسؤول تحاز باك جراوند سلازلو مالتيو زي عينة ديزاين حج موديل كينا نسخات كنت رأيات غلايخن هذا حجي جيزس بزحة هوال كم زعيت يخدنا عين
እዛ ዲዛይን እዚኣ ግን ከባብ 400 ዓመት ዘለዋ መጀመርታ ካብ ጀዲሲ ናብ ናይ እድያት ምስ መፀ ከም ቀዳሚት ዲዛይን ኮይና ዝኸደት እያ ኣብ ገለ ናይ ቀደም ዝነበረ ናይ በዓል ዘውዲ ረኣያ ዘርኣሉ ዝነበረ ናይ ፋሽን ሾው ኣብ ገለ ስእሊ ረኺበ እያ እዛ ስእሊ ማለት እዩ ምስ ረኣኽዋ ሻስ ዋ እዚ ዓመተ ምህረት ቀደም እዩ ሕጂ ከመይ ገይሩ ከምዚ ኮይኑ ገለ ኢለ ታሽሙ ዝገበርኩ ብዙሓት ሰባት ከዓ ሓጊዞምኒ ረኺበ እያ ማለት እዩ እዛ ዲዛይን ሰብከኡ መልክዕ ከዓ ናትና ሂወት እውን ከምዚ ነባሪ ምሻሉ ታሪክ ዘለዎ ተዘካሪ ንክኸውን እንደገና ከዓ ናብቲ ናትና ባግራውንድ ሕብረተሰብና ክንምለስ ስለ ዘለና ብኸመ መልክዕ መሪፀ ከዓ ብፅቕሚት ክኸቢል እያ ማለት እዩ ሶ ናብዛ መፅሓፍ ክኸይድ እንድሕር ኮይነ ብዛ ካቨር ክገልፅ ኮይና ከዓ እዚ ኣራንሺ ብዓባያ ንሪኣ ዘለና ንዓይ ማለት እዩ ተስፋ ምክንያቱ ተስፋ ተሃሊካ ኢኻ ንሓደ ነገር ትኸዶ እምበር ኮፍ ኢልካ ስለዝሓልምካ ኣይትበፅሖን ኢኻ እንድሕር ሽግራት ክጎንፎካ ኮይኖም ፅባሕ ረኽባ ከም ዘሎ እንድሕር ተስፋ ኮይንካ ኢኻ ሎማዓንቲ ትነብራን ተሓልፋን ማለት እዩ ብኡ መልክዕ ከዓኒ ትደልዮ ዓወታት ትበፅሕ ሶ ንዓኣ ኢለ እያ ነዚኣ ተስፋ ኢለ እያ ካልእ ከዓኒ ካብቶም ቤዚካል 9 ዓይነት ኣለውና ከተቲ ሸውሃት ተባሂሎም ዝፅውዑ ሕብርታት እዚኣ ከዓ ኣብ መበል 7ይቲ ዘላ እያ ስለዚ ካብቲ ናይ መግቢ ስታይል እውን ከይወፀ ዛ ሕብሪ ከም ከፈቲ ሸውሃት ተባሂላ ትፅዋዕ ኣብዚኣ ቁርብትለይ ድምቕ ኢላላ ብዛ ባግራውንድ ትሪኣ ተሃሊኽና ዛ ስእሊ ዘላታ ህስስ ኢላላ እታ ኦሪጂናል ሕብሪ ንሳ እያ ማለት እዩ ኣብዚ ናይ ኤዲት ቁርብ ሕብሪ ቀይራ ኣላ እዚኣ ብዚ ፃዕዳ ገይረያ ዘለኹ ከዓኒ ነቲ ፃልማት ኩሉ ንሓልፎ ብሂወትና ገልጠምጥም ንብል ብርሃን ምስ ኮነ ርፍታ ይስማዓና ሞኒ ሽዑ እንታይ ንብል እዋይ ሰላም ኮይኑ ንብል ሕጂ ናይ ሰላም ምልክት ከዓ ፃዕዳ እዩ እዚኣ ሕጂ ወፀቲ ፃዕዳ እያ ዋላፍታ መፅሓፍ ኣብዚኣ ናይ ኤዲት ቁርብትለይ ደቢናት ንላ ሰው ብከምኡ እውን ኣብ ዝቐሚጥ እያ ድሕር ሽግርካሲ ብርሃን ከም ዘሎ እንድሕር ተተስፊኻስ እቲ ብርሃንሲ ሰላም ማለት ሰላም ከዓ ምልክቱ ፃዕዳ እዩ ማለት እዩ ወይ ከምቲ ናይ ሓንቲ መንገብገብ ርግቢት ብከምኡ ስለንምስሎ ንሰላም ብከምኡ መልክዕ ኣብዚ ዲዛይን ገይረ እዚአን ሰለስተ ብዚኣ ዘለዋ ምግቢ ከዓ ቁርሲ በዚኣ ጀሚርና ምሳሕ ድራር ማለት እዩ ኣብ ሂወትና ሰለስተ ቀንዲ ምግቢ ሰብ ክበልዕ ኣለዎ ቁርሲ ምሳሕ ድራር እዚአን ተን ቀንዲ ምግቢ ተባሂለን ወይ ርእሰ ምግቢ ተባሂለን ዝፅዋዕ ክኾነ ከለዎ ኣብ መንጎ ከዓ ጣዕሞት ተባሂሉ ኣብ ናይ ሰዓት 10 ኣብ ናይ ሰዓት 4 ግዜ ከዓ ንውስኸሉ ኣለና ብፍላይ ንሃለኽ እንተኮይና ማለት እዩ እቲ ዝበላዕናዮ ምግቢ ግን ክደጋገም ዘይኮነስ ኣየናይ ምግቢ እዩ እዚኣ ላዕሊ እንታይ ኢለ ጠቂሰ ኣለዎ ጥዑይ ኣእምሮ ውፅኢት ዝተመጣጠነ ምግቢ ኢለ ስለዚ ዝተመጣጠነ ምግቢ ክንምገብ ከም ዘለና እዛ መፅሓፍ ኣስፊሓ ትገልፅ ማለት እዩ እዛ ፃሕሊ ብዚ ገይረ ዘለኹ እዛ መፅሓፍ ባህላዊ ምግቢ ዝበሃል የብልና ንሕና ከም ተዛረብቲ ቋንቋ ትግርኛ ግን መለለይ ኣለና እቲ ኣልፋቤትና ጥራይ ኣይኮነ ናትና መለለይ ንኣብነት ኣብዛ ላዕሊ መቐረት ንኩሉ ትብል ኣላ እዚኣ ዋስ ትግረ ክንብባ ክእል እዩ እዛ መፅሓፍ ግን ትግረይ ትውክሎን እያ ንናይ ትግርኛ ብሄርን ንተዛረብቲ ትግርኛን ክትውክለለይ ብልምድስ ፃሕሊ ባህል ትሪኢኻስ ወይ ናይ ትግርኛ ብሄር እያ ስለትብል ከይ ሰብሲ ከየንበበስ ንዕኡ ርእስ ትቆነይ ቋንቋ ትግርኛ ምዃና ነቲ ናተይ ባግራውንድ ተዛራቢ ትግርኛ ምዃነይ ካብ ትግርኛ ብሄር ምዃነይ ሲ ንክገልፅ ኣብኡ እታ ፅሕፈት እውን በዓላት ትግርኛ ብትግርኛ ምዃና ከብርህ ኢለኹም ገይረ እያ ሓደ ግዜ ስእሊ ልክዕ ከምቲ ንሕና ንፅሕፎ ንዛረቦ ይገልፅ እዩ ንክብል ከዓ ታሽም ገይረ ማለት እዩ ኣብዚ ቀመማት ንሪኢ ኣለና ቀመማት ከዓ ጣዕሞም ሽቶኦም መቐረቶም ጥቕሞም ከይተለወጡ ቅድሚ ልደተ ክርስቶስ ዓለም ክትፍጠር ከላ ነይሮም ክሳብ ዓለም ተጠቕሊላ ተሓልፉ ግዴታ ክህሉ እዩ ከምታ ዘለዎም ከይተለዋወጡ ምናልባሽ ኬሚካላት ዳተሓወሶም መድሃኒታት ክስርሑ ክቅየሩ ክእሉ እዮም እሶም ግን ከፍታ ክበቕልዋ ከለዉ ክሳብታ መጨረሻ ግዜ ከይተለወጡ እዮም ዝነብሩ ብከምኡ መልክዕ ኣብዚ ቅድሚት ገይረዮ ኣለኹ ማለት እዩ እዚኣ ኣብዚኣ ገሊፅያ ዘለኹ ከዓ መኣዲ ንሕና ማለት እዩ ብፍቅሪ ኣብዚኣ ሕጂ ኩላትና ተረኪብናስ ኣብ ሓደ መኣዲ ኣለና ኢና ንብል ዘለና መኣዲ ክንዛረብ እንተኮይንና ኣብ ዓድና ጊባቦ እዩ ክመፅእ መብልዒ እንጀራ እዩ ክመፅእ ወይ ከዓ ሞሰብ እዩ ክመፅእ ማለት ስለዚ እዚ ኩሉ ከቢድ እዩ ንዑ ንምጥርናፍ ኢለ እየ ገይርዮ ኣብ ዓለም እውን ተን ዝበዝሓ ወላ ማዕቢለን ሃገራት ከቢብ እየተን ንምንታይ ክቢ ሕብረት ወይ ከዓ ስጥመት እዩ ወላ ሓደ ኩርናዕ የብሉ ዘብያትሲ ኩርናዕ ዝበሃል የብላ ካልእ 4 ኣንጎሎ 3 ኣንጎሎ ተኮይንስ ኩርናዕ ኣለዎ ሕጂ ኩርናዕ ዘለዎ ጨንፈር ኣለዎ ማለት እዩ ክቢ ተኮይኑ ግን ሕብረት እዩ ስጥመት እዩ ድፍንጥሕ ወይ ድዘርግ የለን ማለት እዩ እዚ ከዓ ንናትና ባህሪ ክውክል ኢለ መኣዲ ክብል እያ ከምዚኣ ገይረ እያ እዚኣ ትመስል ሕጂ ተመሊሰ ናበይ ክኸይድ ካብዚኣ ናተይ ፕረዘንታሽ ምውፃእ ቀዳሞት ፀሓፍቲ መፅሓፍ ብዛዕባ ምግብን ኣመጋግባንሲ ኣብቲ ቀደም ግዜ ቅድሚ ቴስዓ ዝነበረ ካብ 60ታት ጀሚሩ እንዲና ኢልና 7 ተጀሚሩስ
ብድሕሪኡ ዝነበረ ክሳብ 9 እንታይ ይመስል ካብ 9 ክሳብ 2000 ዘሎ ነናይ 10 ዓመት ነገርና ምኩን ጥርንሆ ትግዛሕትር ብለና ሕጂ እዚኦም ወከልቲ እዮም ፅኦም ዘለኹ እምበር እዚኦም ጥራይ ኣይኮኑ እቶም ሰባት ብዓመይ ግን ንእሽተይ ገልፆም ክፍትነ ኣብዚኣ ብቀዳማይ ገሊፅያ ነይረ ሃና ገብረ እግዚኣብሔር መምህር ሃና ገብረ እግዚኣብሔር ኣብ ሃገረ ሸወለና ኣላ እዚ ዓዲኣ ትነብር ማለት እዩ መምህር ናይ ኢደ ጥበብን ናይ መግብን ኮይና ቤት ትምህርትታት ትሰርሕ ነይራ ቀዳሚት መፅሓፋ ብ1900 ክንደይና ፅሒፋት ማራ አይ ቲንክ ሶ 68 መስለኒ ሰሪሓታ ንሳ ሕጂ ኣብ ጥዑይ ኣካል ጥዑይ ኣእምሮ ትብል ኣርእስቲ ሂባ ስእሊ ናይ ንእሽተይ ካርቶን ዘለዎ ኣዝያ ፅቡቃት መፅሓፍ ፃሒፋ ሕጂ ዘን ጥንታውያን መፅሓፍቲ ቅድሚ ናፅነት ተፃሕፋ መፅሓፍቲ ካብ ናይ ኣባ መሽሙ ጀሚርካ ማለት ካብ ናይ ኣባ ይስሐቅ ጀሚርካ ብምልኦም ኣውደሎ ቃላት ግእዝ እዮም ኣነ ወላ ክንበቦም ዝተሸገርኩሎም ኣለዉ ማለት እዩ ወላ እቲ ቁፅሪ እቲ ኣልፋቤት ግእዝ እዩ ሕጂ ሓደ ግዜ ዋሻንጫ 1967 ብናይ ግእዝ ዶ ይኸውን ኢለስ ንነብሰይ ዝሓትሉ ግዜታት ኣለዉ ጃስት ክምልሰልካ ይክእልኒ ግን በቲ ናይቲ ግእዝ ገምጋም ሽዑ ናብቲ ናይ ፍረንጂ ቀይርካ ትርድኦ ማለት እዩ ምክንያቱ ብግእዝ ካብ ተፃሕፈ እቲ ቃልሲ ብናይ ግእዝ ኣቋፃፅራ ዶ ክኸውን እንደገና እቲ ግዜ ዝነበረ ሽዑ ካስ ኤርትራ ኣብ ታሕቲ መግዛእት ናይ ኢትዮጵያ እውን ስለዝነበረት ብኡ ዝኸይድ ነይሩ ኢለ ብግምተይ ይሓስብ ማለት እዩ ሽዑ ከም ካልእቲ ፀሓፊት ድመፀት ፀዳል በረኸ ኣብ 1987 ፅሒፋ ማለት እዩ ፀዳል በረኸ እንታይ ኢላ ፅሒፋ መግብን ኣመጋግቦን መዓልታዊ ኣመጋግባና ነመሓይሽ ትብል ፅሒፋ ናይ ፀዳል ኣዝያ ፅቡቅቲ መፅሓፍ ብጣዕሚ ዝመሰጠተኒ እያ እንታይ ትዛረብ ኣብ ናይ ፀዳል መፅሓፍ ማለት እዩ ከመይ ጌርካ ስኒ ኢኮኖሚካ ተማሕደር ከመይ ጌሩስ እቲ ሰብሲ ደመዙስ ምስ ናብሮ ኣመሓዳዲሩሲ ብኢኮኖሚ ዝማዕበለ ጥርንፍ ዝበለ ዘለዎ ነገር እያ ትዛረብ ማለት እዩ ሕጂ ከምዚ ባጀትን ዓቐንን ኣተኣሳሲራ ምሕደራ ናይ ሓዳርካ ምሕደራ ናይ ኣስቤዛካ ምሕደራ ናይ ደሞዝካ ኣስፋሕ ኣቢላ ትገልፅ ብጣዕሚ ፅቡቅቲ መፅሓፍ እያ እዚኣ ጥራይ መፅሓፍ ኣብ ሓንቲ ላብሬሪ ረኪበ እያ ትወፅእ ስለዘይትኽእል ኢለ የምፅያ ማለት እዩ ስለዚ እታ መፅሓፍ የብለይን ተን ካልኦት መፅሓፍቲ ኮ ገለገለ ስረኪበ እየ ግን እዚኣ ኣይነበረትን ክሽየጥ ማለት እዩ ብድሕሪኡ ቀፂልና ናብ ኣባ ይስሐቅ ገብረ ኢየሱስ ኢና ንኸይድ ኣባ ይስሐቅ ገብረ ኢየሱስ ኣዝዩ ንፍዕ ፀሓፊ ኣቦ እዩ እንታይ ኢሉ ፅሒፉ ቀዳሚ ንቀደም ቦልያ ትብል መፅሓፍ ቀዳማይን ካልኣይ ክፋል ዘሎ መፅሓፍ ፅሒፉ ኣፍታ ቀዳመይቲ ክፋሉ ካብ ቃርፍ ክሳብ ባንያ ትብል ኣፍታ ካልእቲ ኣፍታ ቀዳመይቲ ኣፍታ ካልእቲ ከዓ ካብ ፓስታ ክሳብ ቢስኩት እያ ትብል ማለት ከምታ ንሶም ዝፀሓፍዋ ቢስኩት ንሕና ብሽኮት ኢና ንብል ንሶም ግን ላህጃ ዘለዎ ወይ ከዓ እቲ ነድሙፀ እዮም ዝፅሕፍዎ ናይ ሓቂ ዝተበረሃኒ ነገር ማለት እዩ ብሻሎት ኣዝዩ ንዓይ ደስ ዝበለኒ እቲ ኣባሃህላ ንኣብነት ኣዴታትና ዝፅውዖ ነገር ብሽኮቲ እያ የብላኒ ቢስኮቲ እየ ንድብላ ከምታ ዘላታ ሚያዝያ ክብላ ማዝያ እየ ንድብልኦ ማዝያ ከምኣ እየ ዝፅሕፋ ሕጂ እንታይ ማለት እየ ነየናይ ዘመን ይውክል ወይ ከዓ ኣበየናይ ግዜ ኣባሃህላ ወይ ኣዘራርባ ነይሩ ንሕና ንምሃር ማለት እዩ ካብኡ ኣብቲ ቅድሚ ናፅነት ዝነበረ ላህጃ እንታይ ይመስል ኣብ ሕጂ ዘሎስ እንታይ ይመስል ሕጂ ቀደም ኣነ ዝከረኒ ዓባየሲ እንታይ ኢላ ትፅዋዕ ነራ ንጓልጓላ ማለት እዩ ኤልሳ እየ ሽማ ምሽ የልሳ ኢላ ትፅዋዓ የያ ትብላ ሕጂ ስኒ እቲ ኣባሃህላ ወላሲ ካብ ዘመን ናብ ወለዶስ ዳተመሓየሸ ይኸይድ እሞ ይቃየር ምዃኑ ከዓ ኣብዛ ናቶም መፅሓፍ ሞር ተገንዚበ ማለት እዩ እዚኦም ሕጂ ኣብ ቅድሚ 9 ዓመተ ምህረት ዝነበሩ ፀሓፍቲ ሰለስተ ናይ መግቢ ማለት እዩ ኣነ ዝበፃሕክዎም ምናልባሽ እውን ካልኦት ኩሉ ይኽእሉ ይቕሬታ እቶም ኣነ ዝረከብኩም ምዝራብ ፅቡቅ ስለዝኾነ ግን እዚኦም ረኪበ ኣለኹ እዚኦም ሕጂ ቅድሚ 9 ዝፀሓፉ ካብ 67 ጀሚሮም ክሳብ 9 ዓመተ ምህረት ዘሎ ፀሓፍ እዮም ማለት እዩ ካልእቲ መፅሓፎም ናይ ኣባ ይስሐቅ ኣብ 1994 እዮም ፅሒፎማ እታ ቅድሚኣ ዝነበረት ግን ተዘይተጋገይ 1986 እዚ ይመስል ናይ ኣባ ቅድሚ ናፅነት ዝነበረ ማለት እዩ ብድሕሪ ናፅነት ክንከይድ እንድሕር ኮይና ሕጂ ወከልቲ እየ ክወስድ ማለት እዩ ቀድሜና ኣብዛ ስእሊ ዘለዋ ስእሊ ምሕላፈይ ናይ መን ነይሩ ናይ መምህር ፍሮወይኒ ገብሪ ሂወት ነይሩ ፍሮወይኒ ገብሪ ሂወት እንታይ ኢላ ፅሒፋ ትምህርቲ ምድላው መግቢ ትብል ፅሒፋ ማለት እዩ ኣዝያ ፅቡቅቲ መፅሓፍ ንኩላትና ኣብነት ዝኾነትና ብፍላይ ንዓይ ኣብቲ ሽዑ ግዜ በቃ ብተመስጦ ዘንብባ ዝነበርኩ መፅሓፍ እያ ነራ ክስራሕ ኣለና ካብ ኣንቢበ ኢለስ ዝህልጠየሉ ዝነበርኩ ግዜ እውን ነይሩ እዩ ማለት እዩ ብድሕሪኡ እውን ቀፂላ መምህር እዝጋሃርያ ማለት እዩ መግቢ እንታይ ኢላ ፅሒፋ ምድላው መግቢ ብሜላ ዝብል ከዓ ካልእት መፅሓፍ ንሳውን ሰርሐ ድሕሪያ ማለት እዩ
شو بدحري قتيلو أتو ملس ولد سلاسي ጥዕናኻ ኣብ ማኣድኻ እንተኢሉ መግቢ ፈውስን መርዝን እዩ እዚኣ እዚኣ ደላ መፅሓፍ ማለት እዩ ሕጂ ናይ ዝፈተኽዋ ናይ መለስ ማለት እዩ ሓደ ግዜ ሲ ምስላታ ሲ እዚ ናይ ባባ ታዲሽ እንደ ዘኪር እያ እንታይ ኢሉ ፅሒፉ ፍትናቱ ኣቦ ሕማም መን ምዃኑ ብዘየገድስ ሕማም መግቢ እያ እንተኢልናሲ ኣደ እዩ ኢሉ ማለት እዩ ሕጂ ኢሉ ኣቦ ሕማም መን ምዃኑ ብዘየገድስ ሕማቅ መግቢ ኣድ እዩ ንሓደ ሰብ ክሓመም እንድሕር ኮይኑ ስኒ እቲ ዝበልዖ መግቢ ሲ ሕማቅ እንተኮይኑ እዩ ዝሓመም ሕጂ ኣድ እዩ ኮይና ኣላ ማለት እዩ ድሕሪ ጥዒተ ዘይበሊዑ ሲ ግድን እዩ ክሓመም ስለዚ ሲ እታ ምስላናቱስ ኣዝያ ደስ ኢላትኒ ብጣዕሚ ከምዚ እዚኣ መግቢ እዚኣ መፅሓፍ ሕጂ ናይ መግቢ ኣይኮነትን ብዛዕባ ረሴፕት ኣይኮነትን ትዛረብ ኣሰራርሓ ኣይኮነትን ትዛረብ ኒውትሪሽን እያ ትዛረብ ኣብኣ ሕጂ እንታይ እዩ ትዛረብ እቲ መግቢ ስኒ ትሕዝቶ ዘይኮነ ወይ ከዓ እቲ ንምገቦ መግብታት እንታይ እዩ ንበልዕ ዘለና ወይ ከዓ ሲ ካብቲ ንበልዖ ዘለናስ እንታይ ኢና ንረክብ ዘለና መግቢ ክንምገብ እንድሕር ኮይና እንታይ ትሕዝቶ ኣለዎ መዓስ ንበልዖ እንታይ ከመስል ንዓና ምስ ጥዕናና ምስ ዘለና ፀገም ጥዕናናስ ሰብ ካብ ሰብ ይፈላለ ስለዝኾነ ንኣብንሃ ንሽኩር ህልወኒ ሓፍተይ ደም በዝሒ ህልዋ ሓንቲ ሓፍተይ ጥዒቲ ትኾን ኩላትና ሓደ ዓይነት ምግቢ ክንምገብ ኣይንኽእልን ኢና ስለዚ ምግቢ ተሰሪሕና ክንበልዕ ዘይኮነስ ኣየናይ ምግብስ ምስ ጥዕናና ይኸይድ ኣለሊና ንብላዕ እያ ትብል ብኸምኡ ኢኻ ምግቢ ፈውስን መርዝን ይለዎ ማለት እዩ ሕጂ ንኣብነት ሽኮራዎ ዘለዎ ምግቢ እንተሰሪሕስ ሽኮር ዘለዎ ሕማማ ቦታ ሃሊንስ መሪዝ ኣለኹ ማለት ቀቲል ኣለኹ ማለት እዩ እንድሕር ኣደይ ዋሕዲ ሽኮር ዘለዋ እንድሕር ኮይና ወይ ከዓኒ ዋሕዲ ደም ዘለዋ እንድሕር ኮይና ትሕዝቶ ሙሉእ ዘለዎ ንዓንተ ልዕኻ ፈዊስ እያ ኣለኹ ማለት እዩ ስለዚ ብመግቢ ክንሓውን ክንመወትን ከም ንኽእል ኣስፊሑ ዝዛረብ ንዓይ እውን ሪሰርች ዝጠቐመትኒ መፅሓፍ እያ ኣዝያ ብልፅቲ መፅሓፍ እያ እሳ እውን ኣይረኸብክዋ ናይ ገዛ እኽዋ ፔጅ ኢላ ኣምፅያ ገለገለ ዘድለያ ትሕዝቶኻ ኖትስ ገይረ መፅያ ማለት እዩ ብድሕሪ ቀፂልና ከዓ ናብዛ ናይ እስክንድር ብርሃን ከይድና እስክንድር ብርሃነ ኣዝዩ ፈልጦሉ ሲ ከባቢ 9 መፅሓፍቲ ኣለዎ ማለት እዩ ገለ ካብአኒ ሕጂ ኣነ ወሲደ እታ ፋይናል እዛ መፅሓፍ እዚኣ ንምንታይ ኣብዚኣ መሪፅያ እንተኢልኩምኒ 2012 ና ወፅያ እታ መፅሓፍ ኣብ ቦርሳይን ሱዳን ክመፅእ ከለኹ ንሕክምና ኢለ ሒዝያ መፅየ ማለት እዩ ጥቅምቲ 2012 ተሓቲማ ኣነ ከዓ 2013 ወርሒ 4 መጠረሻ ወፅየ ካብ ኤርትራ ሽዑ ክወፅእ ከለኹ እዛ መፅሓፍ ሒዝያ ንሱዳን መፅያ ኣብ ቦርሳይ ሳቲት ከንብባ ገሊላ ማለት እዩ ሓዳሽ ነራ ብዙሕ ግዜ ዝገበርታ ኣይነበረትን ብድሕሪኡ ካብ ሱዳን ብሳራ ብባሕሪ ሊብያ ገይረ መፅየ እዚኣ መፅሓፍ ኣብ ቦርሳይ ምሳይ መፅያ ክሳብ ሕጂ ምሳይ ኣላ እዚኣ ስእሊ ካብታ ምሳይ ዘላ መፅሓፍ ስእሊ ብዛይ ገይረያ ምሳይሲ ተጋዲለ እያ ከባቢሲ 13 ዓመት ልዕሊ ገይራ ኣላ ብኢደይ ማለት እዩ ተገርመንስ እንታይ እስከ ተገርመትና ኣብ ሱዳን ሲ ከይተኣርግ እንታይ ሓሲብና ኣይፈልጥኒስ ጠሪዘ እያ ጎማ ጌርስ ጠሪዘ ኣብ ሱዳን ጠሪዘ እያ ከምታ ተጠረዘታ ጥርስታ ኣላ ስጋብ ሕጂ ማለት እዩ ዕድል ኣይገበርኩን ሎም ዓንቲ ቪድዮ ስለዝኣበይት እምበር ከርእየኩም ኢላ ዝቀሪበ ነርዘን ዘለዋ ንመፅሓፍቲ ብከምኡ ሕጂ ብከምኡ እየ መሪፀ ብዘይታሽም ገይረያ እምበር ካብተን ካልኦት ካብተን 9 መፅሓፍትስ በሊፃ ኣይኮነትን እዚአን ኣብ ዘለዋ ስእልታት ኩለን መፅሓፍቲ እየን ኣብዚኣ ሕጂ ክንደይ ስእሊ ኣለዋ 8 ስእሊ ኣለዋ ማለት እዩ ፋይናል ድስራሕ ድሕሪ ሓንቲ መፅሓፍ ስለ ዘላቶ 9 መፅሓፍቲ ኣለዎ እዚኣ ይፈልጥ ብዛዕባኡ ማለት እዩ እስክንድር ብርሃነ ኣብዚ ሃገር ሽወደን ዝነብር ነይሩ ሕጂ ኣበይ ይነብር ኣሎ ኤግዛክት ኣይፈልጥን ገና መስመራ ምስ ሬድዮ ንማ ኮይኑ እንታይ ትብል ነራቶ ኑማ ጥዕናዊ ኣመጋግባ ትብል ፕሮግራም ኣዝያ ፅብቕቲ ነራቶ ኣብ ሬድዮ ንማ ዝዝክሮ እንድሕር ኮይና ብዛዕባ ናይ ኤች ኣይቪ ኣመጋግቦኦም ገለ ይዛረብ ነይሩ ማለት እዩ ሕጂ ካብቲ ዝዘከርኩውን ካብታ ምሳይ ዘላን ካብዚኣ ንእሽተይ ፅሒፈ ሕጂ እንታይ ኢለ ጥዕናኻ ከም ኣመጋግባኻ ትብልታ መፅሓፍ ኣነ ሒዝያ ድመፃኹ ምሳይ ዘላ እዛ ርእስቲ መሪፀ ከዓ ብከምኡ ገይርያ ካብተን ካልኦት መፅሓፍቱ ካልእ ከዓኒ እታ ኣብ ሬድዮ ንማ ዝሰምዓ ዝነበርኩ ንዓይ ማለት እዩ ሞር ደስ ትብለኒ ዝነበረት መምርሒ ኣመጋግባ ምስ ኤች ኣይቪን ኤድስን ንዝነብሩ ሰባት ትብል ማለት እዩ ሰብሲ ምስ ሕማም እንዳነበረስ ኣመጋግብኦን ምዕረይ እንተኮይኑስ ክሓው ከም ዝኽእል ማለት ቶታል ካብቲ ሕማም ቫይረስ ክወፅእ ዘይኮነስ ዕድመ ከምቲ ኖርማል ሰብ ካልእ ሕማም ሓይሙ ዝመወሲ ብኣመጋግቡ ተተኸናኺኑስ ዕድመ ወሲኹ ክነብር ከም ዝኽእል ከም ኩሉ ሰብ እዩ ዝዛረብ ነይሩ እሞ እንተዘክሩ ከዓ እዚኣ ገይረ እያ ብድሕሪኡ እዚኣተን ሕጂ ክሳብ 2000 ዓመተ ምህረት ዝነበራ እየን ድሕሪ 2000 ዓመተ ምህረት ዝመፅኣ ከዓ
من مزياتنا مقرة بالمالتيو زي أهمان شما أسمرت انتي مش ما مقرة بالعرس نيتها مصحف كوينة أسرار راح مقرح بستيات بزعوة دحرة مجي شكرا وتحستر لهم كلهم عينة كيكات انتي موصلي سريحة تقريبا محرقات بحال مالتيو أزياء تبغى مصحفها حبرا وسائل اللوا نيشي لها مزرعة أزبل مور في لبوت حيا بلا كواب ميتن شديشن قط اللوا بدعمي ዝፈተኽዎ ማለት እዩ ንእሽተይን ምቅርትን ከምታ ሽማ ምቅርቲ ዝኾነት መፅሓፍ ንሳ እውን ኣዳልያ ማለት እዩ ብድሕሪኡ ከዓ ክሽነና ዝብል ማለት እዩ ብክልተ ኣሕዋት ብዘምዘምን ብራሕማን ዓብደሰላም ዝበሃላ ዘምዘም ዓብደሰላም ራሕማ ዓብደሰላም ኣሕዋተን ክልቲአን ክሽነና ትብል ከዓ ኣዝያ ፅቡቕቲ መፅሓፍ ሕብራዊ ብዙሕ ስእሊ ዘለዋ ጀሚርካ ካብታ ምምታር ጀሚርካስ ክሳብ ታምክሻን ብስእሊ ዝተሰነየ መጽሐፍ ጽبقت رجوز بلد هلاتن زين أحواتون بدحريو كتيرها مترشا قد من هذه مصحف محتمها أسمرت فلت إخنا في تلفزيون رئات هنا بس بزحات بهيرات أب تعتبر ناي كل هرشا برنامج تدالو أسمرت دامرت بهالمالتيو أبسمرها أزيو جفح عابز هنا الريستورانت تنتزب اللوا أما خل أبس خبابي فابريكاش ጋር ሞኖፖሊ ከባቢ ማለት እዩ ባዕለይ ብኣካል ከይደ ረኺበያ ኣዝዩ ፅቡቅ መግቢ ፅቡቅ ኣገልግሎት ተኣንጊደ ማለት እዩ ሕጂ ሳኻ ምስጢር ፃሕልና ትብል እያ ሰሪሓ እዛ ስእሊ ትርአ ኣላ ካብታ ናታ መፅሓፍ ብደገ ባግራውንድ ናታ ዘላታ ኣብዚኣ ኣምፅያ ኣሰራርሓ መግቢ ካብ ጥረታትን ኣእኻልን እያ ትብል እታ መፅሓፋሲ ውስን ዝበለት እያ ንሓደ ነገር እያ ተወኪራ ጥረታት እንታይ እዮም ክስርሑ ዝኽእሉ መግቢ ኣእኻልከ እንታይ እዮም ክስንከቱ ወይ ክልወሱ ዝኽእሉ ካብታ ዝነኣሰት ብካብ ጥረታት ፉል እንድሕር ወይ ዓደስተይልናሲ እንድሕር ኣብ ኣእኻል ኢልና ከዓ ስዋን እዚ እንታይ ድባል ስዋ ኩሉ ነገር ማለት ብጥረምረ ቅጫ ሕምባሻ እንጀራ ገለ ከመይ ይስራሕን ከመይ ይኸይድን ኣስፊሓ ሰሪሓ ኣዝያ ፅቡቕቲ መፅሓፍ ኣለታ ብሕብራዊ እናታ እውን ብስእሊ ዝተሰነየ ብዛዕሚ ሕጂ እዚኣቶም ካብቶም ኣነ ዝበፃሕክዎም ምሻሎ ገለ ሕልፍ ክትብል ትሪኦም እሞ ትፈልጦም ነገር መንገድኻ ከዓ ትመሃር እዚኦም ገለ ክብል ስለ ዝደለኹ እየ ኣብዚ ኣቕሪበዮም ኣብዚ ኣምፅአን ዘለኹ ንዓይ ከዓኒ ከም መወከሲ ቀዳሞት ዓበይቲ ኣሕዋተይ ኣዴታተይ መምሃራነይ ማለት እዩ ከመይ ጌርካ መፅሓፍ ይዳሎ መፅሓፍ ከመይ ጌርካ ክስራሕ ትኽእል ሓደ ግዜ ኣነ ብዚ ኮይነ ሓደ ሓሳብ ምስ ኣብ ዓዲ ዘላ ሓፍተይ ክሓስብ ክእል እየ እንድሕር ናታ መፅሓፍ ርእዮ ወይ ከዓ እቲ ዘሎ ቦታ እንድሕር ፋሕቲረዮ እንታይ ክፈልጥ ዝኽእል ኣነ ማስ ዘሎ እንድሕር ደጊመሲ ነቲ ሰብ ነቲ ናተይ ሕብረተሰብ ኣየፍርኩሉን እቲ ኮፕራይት ገዲፍና እቲ ምቕዳሕ ወይ ከዓ ድጋም ገዲፍና ሲ ነቲ ናትና ሕብረተሰብ ሓድሽ ነገር ክንምፅአሉ ከለና ይፅበቕ ድሕር ሓድሽ ነገር ክተምፅእ እንተኮይንካ ነተን ዝነበራ መፅሓፍቲ ክትፈልጠን ኣለካ ድሕር ንዓን ከይፈለጥካ ትሰርሕ ኮይንካ ሲ እዞም ኩለን መፅሓፍቲ ዳርጋ ድበስ ኣብዚ ናይ ቀደም ኣሰራርሓ ደርሆስ ዳርጋ ዘየለ የለን ኣሰራርሓ ዝግንስ ዳርጋ ዘየለ የለን ንምንታይ ብባህላዊ መፅሓፍቲ ዝተተሓሓዛ ስለ ዝኾና ሕጂ እንታይ ይኸውን تعاقن كفالة خلي كابيد نابيد كاب جزا ناب جزا جن تأخذ أخوينا زغن دور تخوينا أمني فروين الله أمني زجهر الله أمني تسأل الله أمني هن الله أمني بيسا ولا الله حجز تزغن دور هاجلس أكل جزاسي من أربعة عن بربر فتخون شكرتي وحري خون حركة شكرت فتخون كفزولو بربري وحري خون حجي كم تطريف على له أبكن دخون مجلس وتصغت بلا لك سؤال دلو تسريه صح وتوزع ده نزق كيرو نحركين كخاص وي تايمر ده كيرو لزلك جيزة وي كاني بين أمريكا خلوط لزلك ما لازم يلومي دهوس كتف من التكنولوجيا زولسي كم تنايك أدم أورجينال أورجانيك زهنا درقات هيكونان نحيج زولس أزين فوكس تقطع خاتين دراء زبالات أورجينال نخوخنا لين تايق كم زلني قال تكنيك تأتي وصراحة جدا زغن دورها بحد شاقة صراحة إلى خمس أخلي وي كات صبح دورها وي تربح طبسي ወይ ከዓ ኮትሌት ገለይለሲ ትፈልኽ እለ እንድሕር ተያ ዝነበረት ኣዴት ስርሓ ዝነበረት ኣነ እንተደጊመያ ግን ወላ ሓንቲ ተፈለይትን ካብ ናይ ፍሮይድ ወላ ሓንቲ ተፈለይትን ካብ ናይ ዝገሃርያ ማለት እዩ ስለዚ ክትገብር ከለኻ ሓደ መፅሓፍ ክትሰርሕ ከለኻ ካብቶም ቀዲሞም ዝተሰርሑ መፅሓፍቲ እንታይ ይመስሉ ክትርኢ ኣለካ كابز كنت ترجم يكون كذب له أنا سي ترجم من حق صراحة يكون كذب له نتيز نبرس كمي سي بنات حسب مثل لومي معبر جزاوي مثل حج زلو أتس كمي كله طنخل إيه حاسبة بخون ملك حسب بس حفظ داليا قبل صح سواء كأطبق جبر من سرخي بلا
ጥቡቅ ኣላ ኢለ ይሓስብ ተስፋ ገብርካትን ዘይገዛእኽና ገዚእኽን ክትሪኣ ክትጥቀማላን ማለት እዩ ናይ ሎሚ ዛዕባይ ሕጂ ብዛዕባ እዛ መፅሓፍ ናተይ ክዛረብ እየ መፅሓፍ መቐረት ንኩሉ ምድላው መግቢ ማለት እዩ እዚኣ ንሪኣ ዘለና መፅሓፍ እያ ቀዲመ ደጊኣ ነገረክን ፀኒሐ መቐረት ንኩሉ እንታይ ማለት እዩ ሕጂ እዚኣ መቐረት ንኩሉ ሽም ናይዛ መፅሓፍ ኣርእስቲ መዋሃቢ ክዛረብ ማለት እዩ መቐረት ንኩሉ ማለት ኣብ ሂወትና ትንኸዶ ትንዛረቦ ትንበልዖ ትንሰትዮ ትንሓልሞ እቲ ንሰርሖ ፅቡቅ እንተዘይኮይኑ ምቁር እንተዘይኮይኑ ገለ ነገር ኣብ ሂወትና ጌጋ ተፈጢሩሎ ማለት እዩ ሕጂ ኣብ ሂወትካ ኩሉ ነገር ምቁር እንተዘይኮይኑልካ ወላ ሓደ ነገር ኣይኮነን ንኣብነት ኣነ ኣመጋግባይ ፅቡቅ ክኾን ይኽእል እዩ እቲ ምስ ሓዳረይ ዘለኒ ምስ ደቀይ ዘለኒ ምስ ስርሐይ ዘለኒ ፅቡቅ እንተዘይኮይኑ ኣብ ሂወተይ ስኒ እቲ ናተይ ላይፍ ስታንዳርድ ገለ ጌጋ ኮይኑሎ ማለት እዩ ስለዚ ኣነ ጥዑም ስለ ዝበልዓ ሕጉስ ክኾን ኣይክእልኒ እንድሕር ኣብ ስርሐይ ሰላም ኣብ ሓዳረይ ሰላም ኮይነ ከዓ ድሕር ፅቡቅ መግቢ እንተዘይበልዐ ፅቡቅ መስተ እንተዘይሰተየ ምስ ጥዕናይ ዝኸይተዘይሰተሲ ኣእሙረይ ይደክም እዩ ምክንያቱ ካብቲ ዝምገበ ኣእሙረይ ዝነቅሕ ባዕሉ እቲ ናተይ ፊዚካሊቲ እቲ ሜንታሊቲ ኩሉ ነገር ስካብ እዩ ካብቲ ዝምገቦ ኤነርጂ እዩ ዝረክብ ነው እዚ ነገር እንተዘይረኺበ ኣነ ሕጉስቲ ክኾን ኣይክእልኒ ይመስለኒ ይኸውን ስለ ድስሕቅ ሲነ ስለ ዝድቅስ ብሰባት ፅቡቅ ኮሚኒኬሽን ስለ ዘለኒ እንተዘይኮነ ግን ኣብ ጥዕናይ ግን ወላ ሓንቲ የብለይ ስለዚ ኣብ ነብስና ክንሰርሕ ይደሊ ስለዚ ኩሉ ነገር ምቁር ንክኾነና ከምዚ ሕጂ ተኣኪብና ብዚኣ ምስ መቂርና ኣለና زيارة يوان حدا سبب دحكي بيروها كلها كفحت له نعم نزاتي كاميرا زي ما هلا ما عندي قلنا قرقودي له مالتي سلازي كود لنا خلا في وقتنا كنا سؤال نزل لنا كفت قد كسر هذا عليها سلازي مقر نجار نفوقنا لنا نقول لسه قبل سيجي ميركا ما غرت نقول لي ليها مالتي أنا زخورنا قدي هو تيسر حينا براي دكاي كل نجار مقر كنا اللي منه أنا حقاهم يمني لكم سلازي بهم الملكة يا شمهي بيا قالها زي ما قررت بك كهابي عسل علي عسش وعت عمل كم قال إيش ميك أخوينا خير أبصراحة تكال دحر على كبيزنس دحر هدي كان بيشم ولا حركة هلا خير طعم تزارب درجة بزحو مقررت حفتي كم زي أبو حجزنا مقررت حوي كم زي أبو حجزنا نحن مقررت كم زكاة شو بك ليه دات الناس على غرانس تقدر بيتم نصب معكم من جيميرو مالتي سلازم هو بركعون تاشم كتفا عيدلهم أبزي جيريا مالتي مزحف ناي مدلو مقول تيطامنا حجي مزيا مزحف تيطامنا نحر كزارب خوينا مجمرتا جيزنا تحصر لنا مالس أسبيزان كلك استحقور سيدا تخسر حيلك تجنا إيخا أبزي أجن تزغل للنجر بتزلك أبجزا خاص بحد جيزان تيتسرح جيزان تيتحجزك نخدي سبيخات تدلي عطنا لوا كندي جيزي أتوزدلك 10 هلا كان 10 قرص تسرح 4 هلا كان 4 قرص تسرح كم جيزة مالتي أنت هذا لا تكجيزة أنت عندك بخم تسرح لو ما عاد تري أحد صباح ضخم قرص شعب فليت الله صباح تسين أنت خم تسرح فليت الله هذا لو عن سبي سيمتي سرح مالتي التسبيح ده قليل بأربع روح ودخل كبر زي كونه يتتأكمه تسفاي قدرك بكل السبهم عينت كنت أنا سرد أمس كم برديت قلت له كم عين قبل الناس يوم الخيبة اللي مالتيو كلها أبتعنا تنصرح زلنا مجبي أنت أي وسيلة نعمل قرصنا أمن الدين عند قطر حدا إليا قطر حدا قرص دي إليا مستوى حدا مسحدا لنا مستوى حدا درار زلنا استفل اللي عين مجبين استفل اللي عين تحس تركب نيوتريشن تركب مالتيو مع النوزولو مع زابا فيتامينات كله قب كلنا تركب سلز فروع نخوخنا الكحج تغيره نحارس من تخيد مين مش هلا زعمت نيلو ما عندي مين مش ولا بقول الريستورانت يلو نحارس من تخيد بروجرامه نحارس من رأي كنا تنقل تكون راوند تكبره قل أنا بخمو نحارس من خمس رأي هو تنام بالحريو يتم على رأيها ما دست آخر كيد خيرها صاحا تمت حفظ الله قد يكون كان صريحة كل يزت ولا نكح سوال لك صاد فوت لك بهلو مقبل لك سنو سكونسلت خير تتقمع إلى إذا حسب كم تتقم كارك تسيني مالتي نعيون بصح تقيمات نعم زي ناس سب وين تزنب باسط رأيكم نعي نزلنا بريسي حقي ذاتنا بديك الأحلام سلام انتي كم مزحف تحيف كي زبلن دحر كوينو مزحف حلميو ما في حلميو كلتاش حسلسن نايم بدلو مجبو تمحيرة كلتاش حسلسن متقرشال تشعر وعتم جمرتها تمريها مالتنا خلطة عم تمحيرة كلتاش حقلتاني جميرة بدحري شعو أو خمرة كله كان مجازين إن شاء الله أو أير نريو نايم بينا يج أم مالك كلام كلزلو حتى مجازين كمان تمامرنا حزام مزح يتقلوا تاني راسو فيرجينيا تبها دا يطلعني تمهيرة بدحري حساب تمز مزت زي كنت ترجمينا مسلمينات بلاني سلازي كنصر حينا يعني
كم يقرنا ترجمة قال لي حاجة أنا بزدر إله إذا قال لي لوني قال هني تلين إنجليش نميرو ترجمة بينات تنقرأ نزي خمسة لا صحيح هذا بلين أنا خاب أفاد صحيح شو أتيحي فيها قال أنا لا أبت كلاس تسريحة مالدي شو فاينالي تمرت تعاد لها ناي بيت تمرتي نتيجة نتعدو لأنها كان بسريحة خلط متى كذا بس بيزعوا خينس رسيبت جن قطوس ده حتى يبقى أنا بيني كسر حد اللي على لو ترسيبت كده بس نو خل رسيبت إذا كان آخذ لاني ما ترجمة ده لا تترجمة ده كاب هفتا مجازين تما مجازين أورادس مساعد الله ده حتى تترجمة لي ما يصحفها جزا حيتي خيره هم سنة لدت كي بميل مرة فما ملأخات صراحة يعني سرح يعني زمالتي شعو بس أنا سمعت إن عالم زحفين تأجبها صراحة زحفية كم تقال الصراحة وغير خا أنا بين حد زحفية زي هيك كنا كم تجيها سرحية زي أخوينا يبيها شعو هجي تيست له هم استعملت قبل إخا خب كل الصراحة يطعموا عندنا قلمو نت بدها بخاي خلا أجت أمنت بتوهبة بقى قدامي شو تعويته مالتي شو أنت لا تني أبغى بس إذا أمدت لي سلام فليت كي لا تني تقص كم تجير كوكي مسحب تتصحى إذا بمولو تريو تدقم كنالو مينو إذا بمولو رسيبت تدقم كنالو أبعد لين بعد تترجمي إزمت سلازي مسحب كتصحف قليل مهاصر يخلى خريخي خمية ما حيش كيس خمس يغيلا مورالي بعتني ده حرش عصي تايلي مثلا مسايز نبرة أتخن حمى حالا مسحب كم زي أنسرح زي اللي قلب لنا مالتي سنك أي سحق هاني ده حرش عد بروغرام تودي قلب من قلب سلام زي مسحفت لي يا ريلا ثاني هو يدلي يا خوست لي وستام مالتي وشو انت لي ان تندك خلاص نبرة ودينا وكنا تمر انا قال زي مسحب انا خسر حي يلين شو عاوز ده حنا اي قال لي ان شاء الله بدي حبش انا وازينكم انا ولا قبلن كله اكزاكت شعو كبس حنا زي حجي درجة حسبي فلته كم زنوازا ان شاء الله تبلو فمسحب انا سلزو صوركو يا خما اطري لين مالتي بالحريق يزو حليبو كلتا شحن عسرتن قال مسكن ايه فصيل هزحفنا شي جميل يلا بالحلي وايد عافون كلتا شحن عسرت سلستن كابيت روتي عسرت حمش انا رزنس صحوخا لو ما عندي جيزلني والعي بالليل صراحي بالليل وراتي بالليل كسر حالن سرحو مجلس كفتنو لنا صحفو لنا قليلة تعبيت راز نبرة استمر كل وراتي بسألة تسديد اللي قال قال يبو كبورات متيني نوع دار أهو تيست እንዳገበርኩ ገዛይ ምዝናይ ዝዓዱ ዘሎ ነገራት እንዳሓወስኩ ብፈጠራ ኻዚ ኣመልክዕ እዛ መፅሓፍ ተሰሪሓ ማለት እዩ ኣብ መጨረሻ ሽዑ እንታይ ኢለ ካብ ሓሚምካ ሕክምና ተኸናሂንካ ጥዕናና ክንከናኸን እንድሕር ኮይንና ኣመጋግባና ከዓ ምስኡ ክንከናኸን ኣለና ስለ ጎይና ገንዘብ ደምፃና ስለ ጎይና ኢኮኖሚና ዘማዕራረና ገዛ ስለ ዝገዛእና መኪና ስለ ዝገዛእና ጥዕና እንተዘይሃልይና ብዝኩሉ ገዲፍና ኢና ንኸይድ ወላ ሓደ ነገር ኣይኮነን ስለዚ እታ ጥዕና ተሸኪምናያ ዘለና ካብ ብኣፍና ተኣቱ ነገር እያ بافنا زوتن بافنا زوتن بافنا حماتة تزاريبنا حماق من لسنا يكون جهينا بافنا دحر طعم زي كون نجارتنا ها لها خيمة ويبدك بالعل كوتسي ويفتح كوتسي نحنا هاي مكبنا مالتي سلازي كحين كحكمنا كحين كتعنا إلها زي جريا مالتي بدك تعمل زبر سلامي سوري خلفكي حط له مسنني تيتي صاب في الجهل تنحكي تيتي الكحفة بيلك لا حط لك خوينو ديو فاينل حرخات نملسو حطونا كل سب كوم حشنا رخ حطوه لا I don't know كي بتحان ويد ما خي تحاوسن قد حركم تلك خاطبو تيتينا الله غريقي بقى عطل سلامي اوكي مالي يا بياني بتعمل فاينل ما تسيلي بتعمل تمسيتنا هنا نسمعك زرنا بتعمل زغر نجاري قتل سلام حفتي ثانك يو بلوزات እሺ ሕጂ ኣብታ መፅሓፍ ቀዳመይቲ ፔጅ ዝገበርኳ ክሽነ ማለት እዩ ክሽነ እንታይ እዩ ክሽነ ማለት ተሓጋጋዝ ገዛ ማለት እዩ ኖርማል ክንዛረብ ከለና ኣነ ግን ቅድሚ ገዛ ንበልክዎ ነይረ ክሽነ እንተዘይሃለዩ ሲ ወላ ሓደ ነገር የለን ማለት እዩ ኣብ ክሽነ ኩሉ ዝስራሕ ሓጋጋዝ ናይ ገዛ ዘይኮነ ሲ ቅድመ ገዛ ኣነ ንበልክዎ ብናተይ ኣባሃላ ኣብ ሳይነስ ኣብ ኩሉ ነገር ክመፅእ ከለና ግን ክሽነ ከም ተሓጋጋዝ ገዛ ኮይኑ ይጠቕመጥ ማለት እዩ ሕጂ ኣብ ክሽነ كنت خشنا تتحقق جزء نبلا زلنا كمينا قبل انتهي مالتيو جابنا انتهي للوخو اتحاذا خشنا هالكلنا انتهي مالتيو اتحاذا خشنا هالكلنا تصريتي مش مرة خفتان احنا جزاء نبرتنا كسرتا زعبيت نبرتنا انتهيت بس ابيت امبت لان عملسي دستي كميرنا نحسبه كميرنا نتقومولو موعي فرنو غاز كلهم مالتيو كميرنا نسبيو جبس حسب كيميكال يسجز برودكت يسجز كيميكال جن نعمل فورنون بالمو تا كيميكال سبراي غير كي ملش ابينا تسريل كي اوف كورس مسا تبلالكا
شعو كلا إجازة نسخ ما يبغى نصلح لنا مزينا دورنا نقول حنباشرنا هنقول له جنا سبتول خنوتوينا إتي أفتي من في أتي له كيميكال جن مصر سنة نبيد بس نفط مجبيد ستة شو عنا تبدأ له تبكل مجبي بدأ يسوله كل سب جنا بروسن تيز زمسلو جازو أطرحات يبغى له حنباشات يلا له تعوز نبرفتوش تي نخل زعت بيت ما في أتي له تسبريت سنة في باتا وكيميكال جن مصر سنة سي تغير تمريز ما تغير بتموقت تغير سي نفتز أتخو مجبيز بتسلو حجة أبزي أنت هنقبر لنا حنتي بكيري أتشوتون كلتا مانكا باكين باودر أخيسنا أركن تسبري كنا بحنا خيرينا براش يلا كل خير خيرنا تزي هلينا وتنحت بلا عقد بعد لا ندبنا لخينا حمش عسر تدعز نحنا ونولع عفورنا رسم ثلاثة فينا اللي بدي بلا ما يجرنا تحت إنه يو مسمسي لي جزاري باكين باودر يبلعيو أي مكاني أتشوتو يسته نبلعو نصرحلون كل نجار أي مكاني كلك عقنتاني تا كيميكال جرات تصغيرنا مرة زحرر زمرة نجار تزيها اليوم مالتيو أم نفس كيف دي صرحنا له فرنا نرأي فسيس ودنا عملت لازم يحصر خلاص نيم مفح بحري كبار نيم مفساس بحر لو جريل تشيكلين ويكا نايس سجا نقبرن كل الناس يفسس يتسبحين نتبي حجنا زي أبوعي تان كلا عند حكام أجيرنا يا كنت فهد صريع كلا يجزيكم الساعة بعد يجيبان كلا كلا يجزي فرنا مسؤول أنا جنس تحرر شعو أفتي يعني فرنا بعدي لا ينقصمه بالكاسي أبينا شو كيف أنا نعوب حيل هالقصص غير كيميكالي مالتي كيميكال نمزن أكل دم كومجن أبسو من حد يزرع أكل تسو من حد يزرع عند حرتها خنا غينا أتوينا كيميكال زبالة نجار يلا نحنا استبكلنا مبلع يلا مالتي زي مالتي كالها زي ما ينفع الحلا واتر بويلر مالتيو عند حراسيها أو وش تأس حس أزمسل ويك حموش تزمسل أفتو معقور يسكبر ما مسؤول نعاها لمن حنتي كده بيلنا ماي جرنا ويكا أتشطط طابلنا ماي جرنا نفل حيامو بلش جز كوا خاطر إلا مرة مستيات تمثل حدش تجز تمثل سلازي كم أجرنا في هنا تدفعت ما يندفع بدحر ما يوعي ونجرنا هلا الآن خلينا تزيكون كنت قبل لا خلينا أتشطط اللي مين كاس أبشهن أبقى اثنين ساتي ولا حدث قبل ما جرى يكون المالتيو صوص الكتي خام مفحفح بالحتاتي مستلح حتاتي خام منقو 5 خفات كفاس سلاز قبر أفتغفات كفات أتي تشود مسويك نايت ماي كيميكال دي متصاري تبعي لازم كيميكال دي بس فلح زق نفس نتاكل الأول دحر آتي مستوهل لسني نعنا نتعنا طبعا نقرأ يكونن مالتيو سلازي إذا ما هنقبر لنا قالها كشننا لك كم سبنتنا إذا قصنا نكون مشات نحسبها إذا كان حاط بالعلي زلوا نتكمل 10 جيزة كان تاقصنا 10 جيزة نقول مشات نحسبها خما قصاري خلالوان إتي كالت طاولة الإلكا فريج وشت إيجالا هاني معرفة نقبرين خلينا تقلد أبسو من حتى جيزة حابب صغير إن شاء الله زعبي مصغيرنا مدبكيرنا فريجنا غازنا فرمنا كرديسنا رمادينا دقي وشت قال نطرب تزبلت أنا قال نمنتاي كشنا كل جيزة نايك بقت نجر على وحافة أو مستلح ده ستيو زبل تقعد قال يبيتشي لازم هذا نجر تدحن خلاها أنت دورنا مسكو زيت مسكونة تدورنا أو مثل جوا إلكسيون قال حس كده حزيه بتركيكي كابات أنا أخي كوميدر حزيه أخي تاخي أنت ترى صحات حس كان أفتهم ميدر أخي كل أخي قال كرخ صاحبي تري تصاحبي أخي إذا حاتيك يا أنا أخي كوميدر حاتيك بس أنا أخي قال يوتنا همي تي أبكشناسي 10 تيزان حتى 10 تيزان حزنا كسر الوت خبابي تبقي الناس بزح بكتيريا حزيد مز بكتيريا ها زي الرأي بعينها عندنا زي تسلزلون من الجوافتي أرمادي دوي أفتح ناس قطفنا يعني سلازي زين مالتي أجدس أكشنا كله زلوا نجرا كاني مدفع حاوي كل سب زي يستوى للا نجري مدفع حاوي إذا خبرت تمثل لا ويك إذا باودر سبراي لا ويك آخر زي حرج تمثل له مالتي زين سلستين كاب كلن حتى بزماتنا فزبلت نجرا قال خلارم مالتي از بعرف حاجة زلنا قال دارجا بجدي تخلصنا لنا دي جزنا أبجلا جلاجن قلع لارم جزينا بجزنا قف كلا بلا خلنا في سرا قفت بلا جزا خافين سرا لا ساعة تمثل طاشنا هدف لأنه جاز كلام هنياتو حدا يجي تليفون حز بيزن خونا بقلمون نرسو أنا قرأت يحرنا شعو بس مز أبارع بزح سلازغنا بقليلو ساعة شريلة كنقرأ الناس اللي تخد سيا مالتيو قال خا ما يقدر ندارون كلنا هاللارب ما عملنا كده يجي أتدلي أنا زعما بي لا عقل ده حق قلينا من نجات توما هو كنت هو زقب أنا فيتامين مينرالات بمنا بزعات مالتيو باغينا حريرو يمترجلو شو الحين تحنا علنا قفل مالتيو سلازي زين إذن أقدس نبرت أكشنا خلوها زلون نحنا أكشنا خنقاتون كلنا
ፀጉርና ንሽፍን ግሪንባራ ክንገብር ኢድና ከዓ ብግቡእ ክንሕፀብ 10 ግዜ ፀጉርና ክንሕፀብ ኣይንኽእል ኢና እቲ ንሕና ቅብኣት ዝዘዝበና ማለት እዩ ካብቲ ወፃኢ ውሒድ ወፅእ ሃፋ ናብ ርእስና እዩ ዝመፅእ ማለት ወላ ንጨጉርና ጥዕንኡ ወላ ንቆርበትና ፅቡቅ ነገር ኣይኮነን ስለዚ እታ ዝበለፀት ነገር እዚኣ እያ ግሪንባራ ከዓኒ ነቲ ንመትሮ ጥራይ ዝከላኸለልና እዩ ዝመስለና ነቲ ካብ ሃፋ ዝመፅእ ካብቲ ሃፋ ዝመፅእ ጨና ናይ ፀብሒ ግን ናብ ክዳንና ዳይረክት ዝመፅእ ናብቲ ግሪንባራ እዩ ዝመፅእ ማለት በጃ ክዳን ተባሂሉ እዩ ብትግርኛ ዝፅዋዕ በጃ ንክዳንካ እዩ ዝኾኖ ማለት እዩ እዚአን ከም ቀዳሞት ክንሕዘን ዘለና ኣገደስ ንብረታት ክሽነክልዋ ዘለዎን እየን ማለት እዩ ሻፍታ ካልአይቲ ገፅ ከዓኒ እንታይ ኢላ ትገልፅ መፅሓፍ ምግብን ኣመጋግቡን ሕጂ ምግብን ኣመጋግቡን እንታይ ዓይነት ንሕቶ ወላ እታ መፅሓፍ ብሕቶ ኣለዋ እዚአን እንታይ ዓይነት ምግቢ ክምገብ ዘለካ ትሓስብ ኣለካ መኣዛዊ ትሕዝቶ ዘለዎ ምግቢ ድየ ዝበልዕ ዘለኹ ኣብ ግቡእ ሰዓትታት ድየ ዝብልዕ ዘለኹ ኣየናዮ ዓይነት ምግቢ በልዕ ኣለኹ ስለምንታይ እዚኣ እንድሕር ፈሊጥና ኣመጋግባና ምዑር እዩ ማለት እዩ ቁርሲ ምሳሕ ድራር ጣዕሞት እዚኦም እትዮም ሜይን በቃ ሰብሲ ክነብር ተኮይኑስ ክበልዖም ዘለዎ ግዴታስ ክብላዕ ዘለዎ ሰብሲ ተገደደሲ ካብ 3 ክሳብ 4 ክበልዕ ኣለዎ ጥሩይ ሰብ ዝሰርሕ ዝንቀሳቀስ ማለት እዩ ድሕር ዘይሰርሕ ንኣብነት ኮይነ ቁርሲ ይገድፋ ምሳሕ ይበልዕ ድራር ገድፋ ጣዕሞት ትበልዕ ቅድሚ ምድቃሰይ ንኣብነሲ ድሕር ዘይሕቆቆ ኮይነ ዘይህልኮ እንድሕር ኮይነ ድሕር ድህልኮ ድንቀሳቀስ እንድሕር ኮይኑ ሰብ ግን ቁርሲ ምሳሕ ድራር ክበልዕ ኣለዎ ምክንያቱ ይህልኮ ኣሎ ዘይሃለክ እንተኮይኑ ግን 4 ተበሊዐስ ኣፍየ ክቕመጥ ስብሒ እዮም ዝቕየሩ ተዚ ተንቀሳቂስና ማለት ስብሒ ካ ናይ ምክዛን ባህሪ እዩ ዘለዎ ኣብቲ ምክዛንካ እንታይ ክመፅእ ማለት እዩ ግዝፊ እዩ ክመፅእ ማለት እዩ ሕጂ ሰብ ከመይ እዩ ክበልዕ ዘለዎ እንድሕርና ኣብ ዘብያት ንርአያ ማለት እዩ እዚኣ ፍርቂ ናይ ዘብያቲ ኣሕምልትን ፍሩታታትን ኮይኑ ኣለዎ ካብዚኦም ብምሎም ሚነራልስ ፕሮቲንስ ኩሎም ኢና ንረክብ ማለት እዩ ሕጂ ሚነራልስ ፕሮቲንስ ገለ ክንብል ከለና በዓል ኣዮዲን ፎስፎረስ ካልሲዮም ኩሎም ማለት እዩ ኣብታ መፅሓፍ ከዓ ብዝርዝር እያ ትገልፆም ኣብኡ ብስነ ስርዓት እንታይ ክንደይ ዓቕሚ ክወስድ ኣለኒ ክንደይ ዓቐን ኣብ ኣካላት ክህሉ ኣለዎ ዳተንተን እያ ትገልፆም ካበይ ካበይና ንረክቦም ዘለና ንኣብነት ኣዮዲን እንታይ ማለት እዩ ኣይሮን እንታይ ማለት እዩ ካበይ ዓይነት መግቢ ኢካ ትረክቦ ክንደይ ፐርሰንት ኢና ኣካላትካ ዘድልየካ ገለ ኣብኡ ተዘርዚሩ ኣሎ ማለት እዩ ፕሮቲን ከዓ 25% እዩ ዘድልየና ጥረታት ማለት እዩ ጥረታት ዓሳ ስጋ ገለ እዚኦም የድልዩና ካርቦሃይድሬት ከዓ ከምኡ 25% ኣሕምልትን ፍሩታትን 50 ኢልና እቶም 25 ከዓ ፕሮቲንን ካርቦሃይድሬት እንድሕር ኢልና ከዓኒ እጂ ካርቦሃይድሬት ካብ በዓል ፓስታ ድንሽ ሩዝ እዚኦም ፃዕዳ እኽሊ ዝበሃሉ ነገራት ንረክቦም ኢና ማለት እዩ ካብ ሽክራዊ በዓል ከሪመለ ገለገለ ሓሓደ ግዜውን ካብ ፍሩታውን ንወስድ ኢና ሽኮር ሓይሊ ዘለዎም ማለት እዩ ስለዚ እዚኦም ምግቢ ስብሒ ተዝወሓደ እያ ኣብዚ ኣላ 15% ገለ እዩ ዘድልየና ፐርሰንት ክንሪኦ እንተኮይና ካብዚኦም ንረክቦም ኢና ካብዚኦም ብምልኦም ንምንታይ ኣብዚኣ ማእኸል ተቐሚጣ ካብ ኣሕምልቲ ስብሒ ንረክብ ኢና ካብ ፕሮቲን ስብሒ ንረክብ ኢና ካብ ካርቦሃይድሬት ምክንያቱ እዚኦም ኩሎም ናይ ስብሒ ምፍጣር ባህሪ ኣለዎም ካብቶም ንምገቦም ነገራት እዮም ስብሒ ዝፍጠሩ ኤክስትራ ስብሒ ንዓና ምብላዕ የድልየናን እዩ ማለት ካብ ናይ ኣሕምልቲ ዘይቲ ንረክቦ ስብሒ ክንረክብ ንኽእል ኢና ካብ ጥረታት ዘይቲ ንረክቦ ስብሒ ክንረክብ ንኽእል ኢና ካብ ናይ ኣእኻል ንረክቦ ከም በዓል ስምስም ንሂጉ ማለት እዩ ስብሒ ክንረክብ ንኽእል ኢና የቕሬታ ሕጂ እዚኦም ኩሎም ተኣኻኺቦም ስብሒ ስለ ዝፍጠሩ ብላዕሊ ስብሓዊ ነገር ምውሳድ ንኣካላትና ኣየድልዩን እዩ ምክንያቱ ምስተኸዘነ ክሓቅቕ ስለዘይኽእል እቶም ካብቲ ንምገቦም ንረክቦም ስብሒ እኩል እንትርሱን እዮም ንኣካላትና ማለት እዩ እዚኦም ስብሒ ተኸዚኖም ኣብ ሕማቅ ግዜ ምስ ጠቕሙካ ንኣብነት ፆም እንተኮይኑ ፄምና ንፀንሕ ዝመስለና ነዊሕ ሰዓታት ካብቲ ኣብ ኣካላትና ዘሎ ስብሒ ተመፂኡ ዝምገብ ነብስና ማለት እዩ ስለዚ እኩል ጣዕት ኣለና ማለት እዩ ብድሕሪኡ ኣገዳስነት ምግብን ኣወሳስድኡን ትብል ማለት እዩ እቶም ንበልዖም ምፍላጥ ዘይኮነ እንበልዖ ሰዓት እውን ምፍላጥ ከውን ይግባእ እቲ ግቡእ ኣመጋግባ ካብ መዓልቲ ማለት እዩ ኣብ 4 ክሳብ 5 ግዜ ብዓቕምን ትሕዝቶን ምምጋብ ንጥዕና ኣዝዩ ዝበለፀ እዩ ሕጂ ካብ 4 ክሳብ 5 ግዜ እዛ ዝበልናዮ ማለት እዩ ቁርሲ እንተኢልና ብድሕሪኡ ስራሕቲ ሃሊኻ ጣዕሚ ክትበልዕ ካብ ስራሕካ ኩሉ ሰብ ልሙድ ዝገብሮ እዩ ብድሕሪኡ ምሳሕ ኣሎ ብድሕሪኡ ንእሽተይ ጣዕሚ ትህላ ማለት እዩ እዛ ብሬክ ንብላ ብድሕሪኡ ድራር ክትመፅእ እያ ሓደ ግዜ ናይ ሰዓት 4 ዘድልልካያ ምሸት እውን ካብ ስራሕ ምስኣትካ ንገዛኻ ተማሲኻ ስለዘኽመካ ሓንቲ ስልታት በልዕ ትኽእል ኢኻ ሰውን ጣዕሞት እያ ከምዚ ዓበ ነገርሳ ኣይኮነ እንተበልዐ ስምጥን ዝበለን ትሕዝቶ ዘሎ እንተበሊዕካ ዝበለፀ ኣብ ክንዲ ብዙሕ መግቢ ንእሽተይ ትሕዝቶ ዘላታ ወላ ምሻሎ 200 ግራም እንተኮይነስ ኣብታ 200 ግራም
10% ድሕር ዝረክብ እንድሕር ኮይና ኣካላት እዩ ዝሃንፅ ተኣኽለና ኣብ ክንዲ 500 ግራም ምግቢ ዝበልዕ ማለት እዩ ሕጂ ክንሪኦ ኣለና ኩሉ ግዜ ኳሊቲ ምግቢ ብዙሕ ዘይኮነስ ኳሊቲ ምግቢ ዝበለፀ ነገር ማለት እዩ ቁርሲ ከዓ ድበዝሒ ግዜ ቅድሚ ሰዓት 9 ዝውሰድ ቁርሲ ተባሂሉ ይፅዋዕ ኣብ ቁርሲ ግዜ ንበልዖ ግዜታት ከዓ ንኣካላትና ሙሉ መዓልቲ ከስርሖ ዝኽእል ክንቀሳቅሶ ዝኽእል ፀዓት ወይ ከዓ ኤነርጂ ካሎሪ ተባሂሉ ይፅዋዕ ማለት እዩ እዚ ካሎሪ እዚ ከዓ ካብቶም ንምገቦም ምግቢ ኢና ንወስዶ ድበዝሒ ግዜ ንኮስ ባኒ ለኻኺና ሽኮር ዘለዎ ገለ ንበልዕ ምሽ ኤነርጂ ክንእክብ ኢልና ኢና ንሓስቦ ግን ሓደ ግዜ ጌጋ ክኸውን ይኽእል እዩ ምስታሕና ጥዕና ካብ ሰብ ናብ ሰብ ስለንፈላለ ኣነ መን ኢኻ ትብል ማለት እዩ ኩስታ ሓፍተይ ከምኡ ስለ ዝበልዐ እቲ ሰብኣይ ከምኡ ስለ ዝበለ ኣብ ገዛይ ንደቀይ ከምኡ ስለ ዘለኒ ከምኡ ስለ ዝገዛእኹ ዘይኮነስ ምስ ጥዕናይ ትኸይድ እዛ ምግቢ ኢልና ክንገብር ኣለና ስለዚ እዚኣ እታ ዝበለፀት ነገራ ማለት እዩ ምሳሕ ከዓኒ ኩሉ ግዜ ቅድሚ ምግቢ ድሕረ ምግቢ ተባሂሎም ዝፅውዑ ዘጠቃለለ ካብ 2 ክሳብ 3 ዓይነት ምግቢ እዩ ማለት እዩ ንዕና ከም ሓበሻ ሕብረተሰብ ኮ ምናልባሽ ሓንቲ ምግቢ ሰላጣ ወሲኽና ተበሊዕና ብድሕሪኡ ድሕሪ ምግቢ ኣይንበኒና ቅድሚ ምግቢ እውን ኢልና ይዓበና ግን ብዝያዳ ዞም ንኣሽቱ ተረዲና ክነተኣታተው ፅቡቅ ነገር እዩ ሸውሃትካ ዝኸፍተልካ ቅድሚ ምግቢ ንእሽተይ መረቕ ድያ ንእሽተይ ሰላጣ ድያ ትበልዕ ብድሕሪኡ እታ ምግቢ ትበሃል ትበልዕ ድሕሪ ምግቢ ከዓ ፍሩታ ድያ ንእሽተይ ኬክ ድያ ትበልዕ እታ ድሕሪ ምግቢ ንወስዳ ኬክ ንኣካላትና እኽልቲ ሽኮር እያ ማለት እዩ ከም ልሙድ ማለት እዩ ሕጂ ንሕና ግን እንታይ ንገብር ድበዝሒ ግዜ ሽኮራዊ ኣብ ቁርሲ ኢና ንበልዕ ዝተጋላበጥ ኣመጋግባ እዩ ዘለና ሕጂ ኣብዛ መፅሓፍ ጥልቕ ኢላ እያ ትዛረብ ማለት እዩ ምክንያቱ እቲ ሰብ ልክዕ ኣመጋግቡስ ባላንስ ናይ ሂወቱ ንኽእል በዚ መልክዕ እንድሕር ከይዱ ከዓ ትጥዕኑ ኩሉ ግዜ ሓደ ዓይነት ሚዛን ኣለዎ ሓደ ዓይነት ቅርፂ ይህልዎ ከይተቀየረ ከዓ ይነብር ማለት እዩ እዚ ድሕረ ምግቢ ክበሃል ከሎ ከዓ ካብ ሰዓት 12 ክሳብ ሰዓት 2 ዘሎ ግዜ እዩ ዝፅዋዕ ማለት እዩ ምግብን ድሕሪ ምግቢ እንብሎ ግዜታት ማለት እዮም እዚኣቶም እዚኦም ከዓ ዝገለፅና ኢና ኣብዚኣ ዘሎ ቅድመ ምግቢ ድሕሪ ምግቢ ዝብል ዘሎ እዩ ማለት እዩ ድራር ከነብል ድሕሪ ኮይና ካብ ሰዓት 6 ክሳብ ሰዓት 8 ዘሎ እዩ ሕጂ ገሊኡ ዝበለፀ ድራ ቅድሚ ሰዓት 6 ዘሎ ካብ 5 ክሳብ 6 ዘሎ እዩ ማለት እዩ ክሽዑ ብድሕሪኡ ንእሽተይ ወክ ጌርካ ገዛኻ ተመሊስካ ሓንቲ ፍታሪኻ በሊዕካ ሓንቲ ኩባያ ገለ ሰቲኻ ዲኻ ትድቅስ ንጥዕናኻ ዝበለፀ ነገር እዩ ንሕና ግን ምስ ስራሕ ካብ ነብሰይ ጀሚርካ ማለት እዩ ሰዓት 9 ፍደሳና ንኣብነት 9 መፂ ሓቂ ዘረባ ኮይድረርን ገለ ነገር ሲበልዕ ድራር ስጥም ዝበለ ይበልዕኒ ግን ክንድታ ድራር ልክዕ ዝበልዓ ማለት እዩ ሕጂ ትናባብራና ስታይል ቁርጡለይ ምስቲ ናይ ኣመጋግባና ክሕሉ ኣይክእልኒ ግን ብዝተኻእለና መጠን በታ ንኽእላ ካብ 6 ክሳብ 8 ዘሎ ምግቢ እንተበሊዕና 2 ሰዓት ድሕሪኡ ተፅኒሕና ክሳብ 10 ኣትሊስት ሓቃቕ ጀሚሩሎ ክቃጠል ጀሚሩሎ ማለት እዩ ብድሕሪኡ እንታይ ዝኮን ፅቡቅ ድቃስና ክንድቀስ ማለት እዩ እንድሕር ኣነ ሰዓት 8 ድራ ቢል 8 ፍራ እንተደቂሰ ዘቆስኪ ይመስለኒ ግን ኣእሙረይ ርእሰይ ነብሰይ ኣይደቀሰን እቲ ብሙሉ ናተይ ናይ ምሕቓቕ ሲስተም ዳይጀስቲቭ ሲስተም ይሰርሕ ኣሎ ምክንያቱ እቲ ዝበልዕዎ ምግቢ ክሓቅቕ ኣሎ ቦትኡ ክወስድ ኣሎ ስርሑ ክሰርሕ ኣሎ شو أنت يا هون أنا قلت سأقول لك عندي حكوست وين تس أجو بلندي دغام سمعني أنا حسب له نفسي عارفة وعارف دكيسة إذا وجد إذا خايد ولا سرعة سيستمزي كنت تجيب إجري زخور اللغز دغمو كندو مهان زين ذكره مهاني حجي سب مشت بقى مش أتعاون قال بلا وعارف حضركم كلهم شيء صعبوني حجي أنت لما مسلو صدرانا عمات أغلسي كيدك أسي حدر كبار تجمير يكون أخوهم بزولو نمنتي دحر صحي أسعي كبالي أحمد شم واقع فلك أدك أصب بهاي توستكنا شو أنت قلت طعم زخونس أو يلمس كده قصك حديرة قال نبل حجتي زي ما سنتي يعني رت ما لمش هسي ساعات كنتي بالي أنت هيك تدريرة كبير ما قعدت تدريرة تقصناها مشم فول بالي أحد تقصناها ممكن بيت ربنا أنا هنزار تخينا مالتي بس طبعا أحد تقص هاي تغناها زي يوم قدم كتقاصلو كتقال لك بدحر بالي خمسي كيدا قصك كل ساعات كتنقص لك وين نقدر كستي لك أنا من تك قاصلو نصابه نزيم بالعل عبيله براشي جرخ تدقي سجن هذا قاسيني ليدي كلها تبتينا تحضر مالتي شو عندك قاس عيبيني قشوشو يلني وكانوا بو كتتسخلها تحكي كان دمار كان دا ترجم كسرح خطيد مالتي بصراحة خطيد كولا سبيز لا كان من تاي صبر قاسيدك اسكان اتي نمغوبا مغاغبات نخرس نتنحنا لايف ستايل يصورو مهانو كنقدر دري بكم يوم نفتن مصحفات في ريدو مالتي طعمو كاني ቅድሚ ኣትርሎ ድሕሪ ቀትርሎ ምሸት ኣሎ ዘንዝብል ክኾን ማለት እዩ ጣዕሞት እንታይ ዓይነት እዩ ዘለካ ኣብ ገዛኻ ማለት እዩ ዓይነት ውዑይ መስተ ክኸውን ይኽእል ዝሕል መስተ ክኸውን ይኽእል ፅሟቕ ክኸውን ይኽእል ፍሩታ ክኸውን ይኽእል ንእሽተይ ከም ዝባነ ልኽያ ቢልና ንበልዖ ክኸውን ይኽእል ቅጫ ሕምባሻ እውን ክኸውን ይኽእል ዘለካ ኣብ ገዛኻ ማለት እዩ
إساها تحاسبها خلاها تخبر خلاص كنا لقمة مدقات مثل المجر أوريدي تخبرنا سلازة أطول وناتا سرح سألتا بوتا سألتا سلازة سخن طعم كان حاسبها لنا حاجة جزسك كوفي لو كله فول بلا بس حفكو قال بلا مش لو ما عاد واحد خيب العقو عيدة اتقطو زو على كوسسي حبا خفت طولاسي زي قطرو ويتفول ويتقولو ولا تي جلز بلعقو عم بابا جلز بلعقو وسي أوريدي نتناتي بوتا قول عزق بقى نسوسي دوي بدحري مجبيت لين نيرسخ قاتل كاللهم تخالي مجبي نعود كان مجبي زين حسب سواها لنا نجزار أسون سون قرص بون قرص شاهي قال نبلو مجبو مهانو نجمد دسي لنا مالتيو هذا متحف زلو تحستو نمخشان مالتيو كاب 10 دقائق كساب 4 دقائق زوسد نقولها ككن جيزو ببعضهم نيتسب هندي سب نامنت أبزا مزح هيجي حبراو قام كامل ديجيرة بس هيجي على تخدر الله سكيجول سباي سبيت متوينهم كتقولت لهم تم بوزح مالتيو كان نفسي جميل كان مالتيو سلازي بني 4 عام بني 7 عام جيرة أبزا مزح سريحيو حامش توينكا 100% وصغلا شو توينكا 3% وصغلا تزل عقل شو ما توينكا عايز تقدر مالتيو عندي حركة تسويكا ها فرقة تقبرها مالتيو كسبك كان طعمو عقونه قبرها معك أني تبقى أدليل لنا الله مالتيو معك كان هذه مثل أبزيا فسستي خلنا بليس وزع عقون مالتيو نعم فسستي بتغن بهم زي بليس ويمزع عقون ويبزي عند عقون ويكابز معك أن خلنا دسليتر مالتيو فسستي معك أن نطب دسليتر باس معك كلها معك أنا ما بحافظ شو دسليتر سنتليتر مليليتر طبعا اللي يسووا معك زبال مالتيو اتزعى بما يفساس معكني لترو تبعي سوا مالتيو اتزنا اسخا مليلتر تبعي سوا مليلتر حجي زيادة مالتي زيادة حتى نريا زلنا أكل معكني هتقوم نعمل كوكتيل كسرح خلاها بمليلتر خاتعك كني مليلتر ألكول خانا بحدا فرطات تزلها نعمل فودكا نحكي زبرت ألكول زلو 4 يعني هر كونيا كوينا 4 5 له 5 ألكول له كهجسي بتاع كندي مليلتر بس 3 مليلتر 3 مليلتر كندي مليلتر اللي نزلنا لأن كوكتيل بس هيجي أكل معي بس قوملو ويكا لأن كيمي سر لأن ملحمة كيمي زعق قانلو السرير أنا أشتو 5 مليلتر ويكا 3 مليلتر وهيلو سوها ملحمة معي كان يستقملو فسستس لزغانو زعبي لتر تزنا أصحاب بالليتر طبعا لسوا حالتي نابنت 10 دسليتر ده إلنا 1 لتر بلالنا مالتي عندها 10 دسليتر عندها إلنا بسنتيمتر كل وقت غيرنا هاني 100 سنتيمتر إلنا مالتي حجزي بو ما تكاكن كله بتها سرينكات عكن كلا مالتي عندها حانت مان قطاولا إلنا هاني 1 مليلتر كل وقت كله 15 مليلتر كل مالتي زمان كان يقول 10 بود ستيلا الساعة 15 سنتيمتر هيجي هذا قول 10 ربع ساعة حميمو 15 مليلتر ويكا 30 مليلتر يتساتي دبز هيجي زي دبز هاي 15 مليلتر ها حدا يجي عبيز بقولهم قلت لهم أنا نحكي هنا 30 مليلتر وسط لا 10 تغطى الميو 30 مليلتر وسط 10 تغطى المزولة 15 مليلتر وسط زي أفتح أقول حكم الناس لزولة يفعل تأفلت قلت إني أمال بزعوا زي وعي زحل نفسك عكانون كلهم مالتيو حدا دسليتر نحرينا 100 مليلتر كوين لهم مالتيو حدا برشقو ببكير نحن نعكم كوينها حدا برشقو نايمي 4 دسليتر 400 مليلتر مالتيو حانتي بكير نايشاين نحرينها كرتنا 5 دسليتر 250 مليلتر بمليلتر كلهم مالتيو بزي أحاجز كلتن فرق مالتي كلت دسليتر تلا بزي أحا كلتن بزي أحا تتجيرنا كلت دسليتر كلت 5 دسليتر كوينو كلت 150 مليلتر أي غير ما بزي أنا حق البيتين كا خندوها 4 مالتي كابزي أنا بزي أخذتهم كلهم مالتي زين في الليل حجي مقبه نصرحن كلنا كل جيزة معكني يدينا لأن زين بزي أقول معكني نخلي نزعكنا الله فسستعكنا الله خلاين طرثات كعكنا الله خليو دخوم حارج 4 شكر حارج بمولو بزي عارف كعكنا الله خليو كل نقص بزين كده كنا زيتي تقسم كده نعمل كيك نسرح كلنا بس احنا كنا خلينا سلازي معك انا وجزنا ازي اقداسي مالياتو كندي عامني وسيدر لغنا اكلاتنا كندي سبحي كندي شكورسي كنفوت قال اليوم مالاتيو زي ابدا صبح قبل كان حجامنا يولدش ولا كان كلاسات قليت يعني راس صاحبي اللي بزعا معك انا لو معك كاينه وحنا فالارستون سلازو وسخنا ما ابيله اما درشتا ابزا مصحف زولو مالاتيو طقمتات كمان أبطعننا أنت مثلا
ኣቐሚጣ ዘላ ማለት እዩ ኩሎም ኣብዛ መፅሓፍ ዝተጠቆም ኩሎም ቅመም ብስእሊ ማለት እዩ ነናቶም ንኣብነት በርበረ ፀሊም ቴለ በርበረ ፀሊም ንምንታይ ይጠቅም ኣብ ምንታይ ንጥቀመሉ ካብ በርበረ ፀሊም ንጥዕናና ከንዓና እንታይ ንጥቀም እንታይ ዓይነት መድሃኒት ይድስራሕ ንዓና እንታይ ይጠቕመና ሕጂ በርበረ ፀሊም ዝበዝሐ ግዜ ከም መኽፈቲ ሸውሃት ተባሂሉ እዩ ዝጥቀም ንሕና ኣብ ፀብሒ ከም መመቀር ጥራይ ንትኾኑሽ ኣብ መስተ እውን መኽፈቲ ሸውሃት ተባሂሎም ይኣትዉ እዮም ኣብ ኮክቴልስ ዓይነት ክስርሑ ከሎ እዞም ትር ዝበሉ መስተ ዘለዎም ምስ ፍሩታ ክስርሑ ክኣትዉ ከሎ ወይ መድፈሪ ወይ ከዓ መመቀሪ ተባሂሎም ይግበሩ ማለት እዮም ኣብ መድሃኒት ከዓ ኣዝዩ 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 ጠቃሚ እዩ ንኣብነት ፈውሲ ቅርፀት ክጠቅም ይኽእል እዩ ኣስነም ናይ ቀደም ባህላዊ ዝነበሩ ሓከም ንዕኡ ጢሒኖም ብማይ ብፅፆም ይሰትዎም ቅርፀት ዝይብሎም ነይሩ ዓበይቲ ሰባት ማለት እዩ ኩለት ዘይኮኑ ዝተዓቀን ይፈላለ ገለ ግን መድሃኒት እዩ ንኩላተን ዝተጠቁም ክለና ብዛ መፅሓፍ ከም ሆን ኣሎ ኮራሪማ ኣሎ ጅንጅብል ኣሎ ኩሎም ዝተጠቆም ኩሎም ከባቢ ዒስራ እዮም 20 ዓይነት መንግስቲ ትሕዝቶም ተዘርዚሮም ይርከቡ ማለት እዩ ቀመም ከምቲ ኩሉ ሰብ ዝፈጦ ከም መመቀርን መግቢ መስተን ተባሂሉ ይፅዋዕ ወይ ከዓ ንጥቀመሉ ማለት እዩ ቀመም ማለት ናይ ሓባር መፀውዒ ኮይኑ ብሕብሮም ብቅርፆም ብሽትኦም ብጣዕሞም ይፈላለዩ ኩሎም ቀመማት ዝተፈላለዩ ዓይነት ቅርፂ ኣለዎም ዝተፈላለዩ ዓይነት ጨና ኣለዎም ዝተፈላለዩ ጣዕሚ ኣለዎም ማለት እዩ ኣብ ዓለም ከም ባህላዊ ዘመናውን መድሃኒት ኮይኑ ንዘመናት ኣገልጊሉ ሕጂ እውን የገልግል ኣሎ ማለት እዩ ከም መኽፈቲ ሸውሃትን ምሕቃቅ መግብን ይሕግዘና ናይ ሕማም ምክልኻል ሓይሊ ኣብ ኣካላትና ክሕሉ ይሕግዘና ኣብ ኣካላትና ናይ ዝኾነ ሕማም ፀረ ቃፅሎ ፀረ ረክሲ ኣንቲኢንፍላማቶሪ ኤንድ አንቲኦክሲዳንት ክጠቅመና ይሕግዘና ኣብዛ መፅሓፍ 20 ዝተፈላለዩ ዓይነት ቅመማት ተጠቂሶም ይርከቡ ብስፍሕ ዝበለ ማለት እዩ ኣብ መጨረሻ ከዓ እዞም ኩሎም ዝተጠቆም ኩሎም ቃላት ኣብዛ መፅሓፍ ዘለዎ ግሮሰሪ ማለት እዩ ብእንግሊሽ ፃዕዳ ስለ ዘለኹ ብናይ ሸወደም ቋንቋ ብስፔንስካ ብትግርኛ ከዓ ተገሊፆም ኣለዉ ንኣብነት ካምሆን እንድሕር ኢለ ዘይፈልጣ ሰብ ኣሎ ብእንግሊሽ ኣብ ኣሜሪካ ዝቕመጥ ንኣብነት ክኸውን ይኽእል ምሽ ካምሆን ብእንግሊሽ እንታይ ትበሃል ኣብ ሸወደም እንተሃልዩ ከዓ ብዝናይ ፃዕዳ ቋንቋ ኣላቶ በርበረ ፀሊም ንኣብነት ታይለ ብላክ ፔፐር ምሽ እንታይ ማለት በርበረ ፀሊም እዩ ዝብሉ ንኣብነት ደቀይ ሕጂ ሓዲግዞም ዝብሉኒ ከም ሰማሉለ እንታይ ማለት ይብሉኒ ከምዚ ከምዚ ማለት ይብሎም ኣሃ ይብሉኒ ሽዑ ሕጂ ንደቅና እውን ክንምህርን ከለና ወይ ክንልእኾምን ከለና ወይ ንበዓል ቤትና ገለ ኣብቲ ድኳን ከይድበት ንሕና ንብሎ ቋንቋ ስለዘይረኽቦ ብእንግሊሽ ኣበሉ ሕጂ ናብ ካልእ ሃገራት ዘለኽን ናይ ኩላትን ቃላት ክፅሑ ደስ ምበለኒ ግን ዓቕሚ ስለዘይብለይ ካብ እንግሊሽ ናብ ናብነት ኣብ ከባቢ እንግሊሽ ናብ ኤብራይጥስ ክትቀይርኦ ትኽእል ኢኻ ናብ እስራኤል ዘለኽን ኣብ ሆላንድ ዘለኽን ናብ ዶሽ ኣብ ፍራንስ ዘለኽን ናብ ፍሬንች ጣልያን ዘለኽን ኣብ ኢታሊ ቀይርኩም ስኒ ብቐሊሉ ንሕገዝ እንግሊሽ ኢንተርናሽናል ቋንቋ ስለዝኾነ ኣብኡ ኣሚጥ እዩ ኣብዛ ዓዲ ግን ስለዘለኹ ቋንቋ ከዓ ስለዝፈልጦ ከም ካልኣይ ሃገር እውን ስለዝኾነ ሸወደን ከዓ ብሸወደን ይፅሒፈ ማለት እዩ እዚኣ ትመስል ኣብ መጨረሻ ነዛ መፅሓፍ ትደልኣ ኣሕዋት ተሃሊኹም ኣብዚአን ሃገራት ኣላ ማለት እዩ ካብዚአን ብስእሊ ክወስኣ ትኽእላ ኢኸን ተወኪስክን ተሽሞ ትገብሮ ማለት እዩ ተወኪስኩም ተኽባ ብቐሊል ትኽእሉ ኣብ ኣስመራ ንስድራ ቤትኩም ንኣሕዋትኩም ጊፍቶ ክገዝኣለን ተደሊኸን ብምክንያት መዓልቲ ኣዴታት ከዓ ኣብ ኣስመራ በዚኣ ቴሌፎን 17 14 86 እስካብ ያውጥ ተላጊላ 17 ፉርትናይልትን ክትረኽባ ትኽእላ ኢኻ መስመራ እውን ኣላ ዝሓለፈ 2 ሰሙን ተመሪቓ ማለት እዩ ናይ ሎማዓንቲ መደበይ እዚኣ ነይራ መስለኒ ደጊመ ደጋጊመ ክብረት ይሃበለይ ናብዚ ክቡር ገዛ ካብዛ ናይ ፍልጠት ዘሎ መዓንቲ ብዓቢኻና ድልውቲ ኮሚኒኬሽን ማህፀን ዝዓደምኩምኒ የመስግን ብርክምሸት ፀኒቶም ስለሰማዕኹምኒ ሕቶ ተሃሊዩ ክሰምዐ ክመልስ ከም ፍቓድ ኣምላኽ ድልውት እየ ቴንክ ዩ የቀኒልና ሰላም ብጣዕሚ የቀኒልና ብጣዕሚ ፅቡቅ ግዜ ነይሩ መፅሓፍካ ተስፋ ገብር ኣብ ኩሉ ገዛ ንኩለን ኣዴታት ሓጋዚት ኮይና ክትርከብ እቲ ትሕቶ ኣለክ ምስለኒ ትሓትያ ትኽእል ሰላም ሓፍትና ዋው ሰላመይ ብጣዕሚ ፅቡቅ መደብ ኣንቲ ይኽልና ናይ ኣመጋግባ ደስ ኢልን በቃ ደስ ኢልና ኢና ንሰምዐክ ፀኒሕና ብጣዕሚ ድፈቱ ከምኡ መፅሓፋት ማለት እዩ በዛ ኣጋጣሚ ከማን ናይ እዚኣ ናይ ፍሮይኒ ኣላትኒ ማለት እዩ ዋው ያ እዚኣ ኣላትኒ ፍሮይኒ ገብሪ ሂወት ማለት እዩ ናትክ ከዓ ትሰድለይ ክትፅሕፈልክ የድሓን ብውሽጢ ከምዚ መፅሓፍ ዋላ ይሸይጥ እየ
ኣነ ንኤዱን ማለት እዩ እዚኣ ካልአይተይ መፅሓፋት ንሸይጥና ብውሽጢ ክንዕለኪ ኢና ብዝኾነ ናብታ እንተኣሽመይ ክኸይድ ማለት እዩ ኣሌክሳንደር ብርሃነ ናይ ቀደም ለሃጃ ገለ ተጠቂሞን ገለ ኢልክናሲ ዋላ ኣነ ካብ ማዘረይ ማለት እዩ ብዘይ ድኻም ተጋዲልኪ ንረሃፅኪ እናደረዝኪ ትብል ጎልባሕባሕ ትብል ማለት እዩ ንማዘረይ ከምዚ መዓልቲ ደቂ ኣንስትዮ ክኸውን ከሎ ቀፃሊ እየ ዝድውለላ ኩሉ ግዜ ዝድውል ግን ኣብዚኣ ግን ኣስፋሕ ኣቢል እየ ኩሉ ግዜ ዝድውለላ ማለት እዩ ንምንታይ እቲ ናይ ቀደም ለሃጃ ገለ መለክት ነገረን ይደሊ ከምዚ ግጥሚ ገለ ስለ ዝፍትን ማለት እዩ እዚኣ ከዓ ካብ ማዘረይ ወሲደያ ክብለኪ ደሊ ሰላም ሓፍተይ ናብ ሕተይ ክኸይድ መግቢ ኣላርም ክትገብራ ኣለክን ኢልክና ክትጠቀማ ኣለክን ኢልክና ሕጅስ ከመይ ዓይነት ኣላርም ኢና ክንጥቀም ቴንክዩ ቴንክ ዩ ተሓፍተይ ነጊ መደጋግመ ዘመስግነኪ ያ ሓቂ ክለኺ እዚኣ ናይ ቀደም ላሃጃ ኣቶ ይስሐቅ ገብረ የሱስ እንዴለ ኣቶ ኣባይ ይስሐቅ ማለት እዮም ኣባይ ይስሐቅ ገብረ የሱስ ሞኖኮስን ተጋዳላይን ኣቦን እዮም ኣዝዮም ንፉዕ ፀሓፊ ብዙሕ መፅሓፍቲ ዘፍረዩ እዮም ፅንፃይ ገለ ትብል መፅሓፍ ጥምናፅነሱ ነራቶም ብዙሕ ዓባይ መፅሓፍ እሳውን ሞር ትግርኛ ናይ ሽዑ ዝነበረ ትግርኛ ባህላሲ ንኣብነት ናይ ዓባይ ናይ ኣዲኣ ገለ ማለት እዩ ኣዝዩ ኣዝዩ ፅቡቅ ቃላት ዘለዎ ኣነ ይረኸብኳን ባዕላል ግን ፈልጣ ኢኻ መፅሓፍ ገለ ፅንፅዋይ ሰሚዐን ፈልጥ እየ ማለት እዩ ሶ ጠቕመና እዩ ንዓና ይጠቕመና እዩ ንምንታይ ይጠቕመና ሓደ ግዜ ነድና ኢና ከምዚ ይበሃል ይገለ ንብል ኣነ ይብል ብዙሕ ግዜ ሕጂ ተመይሳ ክሪኦ ግን ከለኹ ስለዘየንብብ ከይድ ይፈልጥ ምን ክነግረኒ ይብል ማለት እዩ ስለዚ እቲ መፅሓፍትና ንኩሉ መፅሓፍቲ እያ ኣነ ዝዛረብ ሓቂ ዘረባ ዝቃወሞ ናይ ትርጉም መፅሓፍቲ ሕጂ እንሻሎ ካብቶም ቀዳሚት ዝቃወም እየ ንምንታይ ትብልክኒ ንዓና ንሕብረተሰብ ኣይማዕብለናን እዩ ካብ ናይ ትርጉም መፅሓፍቲ ንሰርሕ ጅን ዝኾን ሰብ ይኹም ዝብል ኣባሓወካ ዝሰርሖ ሓወቦካ ዝሰርሖ ሓደካ ዝሰርሖ ታሪክ ኣለካ ንሱ ፅሓ እሱ ንዓና ዘድልየና ንዓይና ኣይ ምዕራባውያን ዝፀሓፍዎ ወይ ዝበፅሕዎ ምስጢር ፍልስፍና ገለና ኣይልውጠንን እዩ ምክንያቱ ኣነ ካልእ ሕብረተሰብ ካብ ካልእ ነገራት ዝመፃኹ ሰብ እየ ናተይ ርዲእቲ ሕጂ እዚ ክቃወሞ ገሌለ ይኮንኩን ኣነ ከም ሰላም ግን ከበቦ ኤነርጂ የብለይን ኣይገዝእን እየ ካብዚ ቃል ዓለም ንምንታይ ኣይልውጠኒ ንዓይምህርኒ ኣነ ዝደሊ ዝሓለፈ ንቐድመይ ቅድመይ ዝነበረ ታሪካት ክፈልጥ እሞ ንደቀይ ከውርስ ምስኡ ተሓሒዛ ከምዚ ዓለም ሕጂ በፂሓ ትወልና ገለ እቲ ናይ ቀደም ዝነበረ ነገራት ጾም ንኣብነት ሕጂ መወሰ ጾም ንዛረብ ጾም ግዜ ኣለና ምሽ ጾም ቀደም ዋ ሓይጣት ዘለዎ ይፁም ነይሩ ሓቂ ሕጂ ግን ጥዕኑ ኣብዛ ግዜ ዓለም እንታይ ትብላላ ጥዕኑ ክሕሉ ዝደለይ ሰብ ይፁም ጾም ከም መድሃኒት ትእዘዝ ኣሎ ሕሰብ እዮም ሕጂስ እቲ ኣቦታትና ቀደም ወይ ከዓ እቲ ስርዓት ናይ ቤተክርስትያን ክስራሕ እንከሎ እኮ ካልእ ከይዛረብ የቕሬታ ጾም ንምንታይ ተኸይሉ ነብስና ስሩዕ ንክኸውን ዘላላ ዝበለ ንኸይከውን ንኣብነት ጥሪ ክሳብ ወርሒ 2 ንበልዕ ስጋ ድላይና ንኸውን ድሓር ጾም 4 መፅእ 55 መዓልቲ እተን በሊዕናዮ ዝነበርናኻ ንህልኸን ተቓፂለን ንወፃ ማለት እዩ ብድሕሪ ፋሲጋ ይኸውን ስጋዕ በዓል 50 ዘሎ ንበልዕ ብድሕሪ ጾም ትመፅእ ሂወትና በቃ ስታንዳርድ ዝኾነ ወላ በታ ሃይማኖታዊ ነገር ክሪኦ ከለኹ ኣዝዩ ፅቡቅ ነገር ፈለስቲ ገለ ንሪኦም ክንደይ ዓመት ይፀንሑ እዞም ናይ ቀደም ስድራና ንሪኦ ሚእትታት ይፀንሑ ኣባና በፂሑ ግን ክንደይ ኮይኑ 4ታት 6ታት ፋይናል 6 በቃ ዓብንዲ 6 ገይሩ ገለ ትብል 105 106 ገይረ በዓል ዓባይ ኣባሓወይ ግን ሞይቶ ሕጂ ናቶም ኣካይዳ ላይፍ ናይ ኣነባብሮኦም ላይፍ ናይ ኣመጋግቦኦም ኣብ ዕድሜኦም ዓረክ እንዲሓጊዝዎም ማለት እዩ ስለዚ ንሕና ኮሚኤ ስለዚ እሱኢታት ታሪክ እንተዝፃሓፍ ንሱ እንተዝምርመር ብዙሕ ነገር ምዃኑ ነይሩ እምበር ሓደ ሳይንሳዊ ከም ስለዝበለ ሓደ ከምዚ ስለዝነበረ ንዓይ ወላ ሓደ ነገር ኣይኮነን ማለት ከም ሕብረተሰብ ናይ ኤርትራ ክዛረብ ተኮይና ማለት ስለዚ እቲ ናይ ቀደም መፅሓፍቲ እንታይ መስል ኩሉ ግዜ ክውከስ ዝደሊ ምክንያቱ ንዑስ ክረግፆ የደሊኒ ኣነ ኦፍኮርስ ኣብዛ በዕበልቲ ዓለም ኣለኹ ኣብዛ ሕጂ ዘላ ዘመናት ዓለም ኣለኹ ግን እቲ መሳልልቲ እቲ ናይ ቦታተይ ረጊፀ እንተመፅእ ንሱ ሓሊፈ እንተመፅእ ናብ ዝለዓለ ዝበፅሕ እምበር ጥሪ ኢላ ኣነ ካብ ቀዳሚት ፒያኖ 10 ፒያኖ ይሰቀልኒ ምጀብ ብከምዚ መልክዕ ደስ ይብለኒ ታ ዝብልክያ እዚ ኣላርም ናብ ሕቶ ክምለስ ተኮይና ከዓኒ መግቢ ክሰርሕን ከለና ታይም ክሎካ ምሻላት ዜን ታይመር ማለት እዩ ጥውያ ብልያ ምሽቲ ንጠውያ ከምዛ ሰዓት ንመልኣ ዓመት ፍርቂ ሰዓት ተድልያ ፍርቂ ሰዓት መልያ 10 ተደይኮነት ስኢላ ክሰደልክ የፍታ ግሩፓላት መገዛይ ስለዝኾነት መግቢ ክሰርሕ ከለካ ንኣብነት ሓምሊ ክሰርሕ ተኮይንክስ ልዕሊ ግቡእ ተበሲሉ ሓሰር ይክበልዕ ስጋ ክትሰርሕ እንተኮይንክ ከምኡ
حدا مثل بيزن هون بتليفون بيزن هون بقولك بيزن هون مو مقبل يحرم بزح يزي ويكل على زقوبوس يبسلي ስለዚ ነዚኣ ትሕግዘኪ ጭርምሽ ብዳው የኸድካ ኣፅወት ብልያ ገለ ሕምባሻ ትገብራ ፍርኖ ትእትሆምሽ ፍርቂ ሰዓት ተድልያ ትኾና ፍርቂ ሰዓት ትገብሪ ከይተሓረን ድኮነ ይስከፍኒ ክንስኺ ረጊ ክድላይ ክትገብሪ ጭር መሰረት ከይተጥፊያ ምክንያቱ ኣእምሮና ብዙሕ ነገር ተታሒዙ እዩ ብዘይቀልዓለም ከም ናይ ኣዴታትና ኣይኮናን ዘለና እንታይ በለኒ ሓሳብ ኣለና ሓላፍነት ኣለና ናይ ደቅና ናይ ሓዳር ናይ ኣሕዋትና ናይ ስድራና ብዙሕ ነገር ኣለና ሂወትና ብገዛ ርእሱ ትስደት ዓለም ዘላ ተቕልውላዊ ግዜ እውን ፀቕጢሉ ገዛ ርእሱ ሕጂ ኣእምሮና ብከምኡ ብዙሕ ስለንርስዕ ኣብ ክንዲ ኣእምሮና ስራሕ ኢልና ንጭናቕ ክልተ ነገር ንዓላር ምህባምሽ ንሳ ትሰርሐላ ንሕና ስራሕና ንገብር ኣዝያ ሓስርቲ እያ ከማ ኣብ ዝኾነ ድኳን ትረኽባ ማለት እዩ ላርምታ ናይ ባርዕ ግን ሰውንስ ኢላ ክሰደድኪ ኣላትኒ ካብ ኣይደኖ ኣባኹም ኣብያ ይሸየጥ ኣይፈልጥኒ ኣባና ኣብ ናይ ኤሌክትሮኒክስ ኣቑሑት መሸየጢ ይሸየጥ እዩ ኣብ ገለገለ ድኳናት ዓበይቲ እውን ይሕዝዎ እዮም ክትገዝኣ ትኽእል ኢኻ ማለት እዩ ንስኻ እንታይ ንኣብነት ሓሪሩ ቅጫ ሓሪሩ እስኺ ቢዚ ኮይን ከለኺ ሓፂ ክዳውንቲ ትህሉ ቆልዓ ኣብይ ክደገ ወፂኡ ክኾኑ ምሽ ሕጂ እቲ ደገ ከይወፅእ ይዕርዩ ትትክስን ኣብቲ ትባርዕ ከይትፈጥሮ ከሎሲ ጭር ትብል ማለት እዩ ከምዚ ቢምቦር ትፅውዕልካ ከምኡ ዳውክ የኸይድ ክሸት ትረድዮ ብወጡፍ ማለት እዚኣ ካ ትሕግዘክ ማለት እዩ ዜን ክልተ እንዳሕናፍታ ግሩፕ ሸር ክብለን ክፍትነ ብከንስእል ገይረ ብድሕሪኻ ትርኢ እንታይ መስላ ማለት እዩ ድሕሪ ዝኾነ ዘይተረድእ ሃሊኻ ብውሽጢ ትሓታን ትኽእል ኣይኽን ብስእሊ መልክዕ ሰደድክን ከረድአክን ክፍትን ተስፋ ይገብር ሶ ሕቶ ክመሊሰልክ ክኸውን ተስፋ ይገብር ይቕኒለይ እቲ ተሓፍተይ ይቕኒለይ ካብ ቤት ተሓፍተይ ስለዝኽበለ ብጣዕሚ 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 እየ ደመስግነክ ሰላም ሓፍተይ ይመቃ ኩሉ ግዜ ዘድንቐኪ ኣብ ናይ ወልድሽ መፂኺ ስለ ዝነበርኪ ብጣዕሚ እየ ደዝንቐኪ ኣነ ኣድናቂት ናትኪ ቴንክዩ ተሓፍተይ ምሻሎ ከምዚ ኢልኪ ንኣሕዋተይ ኣብ ዝኾነ ክገልፀለን ኣለኒ ገለ ስለ ዝበልኪ ብጣዕሚ የመስግነክ ንሕና እውን ኣብ ናይ ልኡማት ኣዴታት እስራኤል ክንዕድመኪ ኢና ወላ እቲ ናይ መጥፍኢ ሓዊ ብስእሊ ሒዝክልና እንተ መፂኸ ንሽዑ መዓልቲ ኣብቲ ዝቆፀርናኪ ከምኡ ጌርክ ተመፂኽናሃ ብጣዕሚ ይቐኒየለይ ቴንክዩ ሕተ ስለ ዝመለስክለይ ኦኬ እሺ ቴንክዩ ያ ብጣዕሚ ፅቡቅ ምሽት ኣምሲና ይቐኒልና ሰላም ይቐኒልና ቲቲ ኤዱ ፀሃይነሽ ኩልና ብጣዕሚ ደስ ዝብል ምሽት ኣምሲና ሕጂ ኦልሞስት 2 ሰዓት ኮይኑ ኣሎ መሲ እውን ኣሎ ናብ ደቅኽ ናብ ሓዳርክን መታን ክትከዳ ሎማዓንቲ ኣብዚኣ ኣለና ከም ፍቃድ ኣምላኽ ምናልባት ካልእ እዋን ተራኺብና ብዛዕባ ካልእ ኣርእስቲ ብፅቡቅ መፂና ሲ በቃ ዕቤትክን መንፋዓትክን ሰላም መፅሓፍ ክበይ በፂሓ መዓልቲቲ ንኤዱ ከዓ እንታይ ፕሮግረስ ጌርክን ክንደይ ኣዴታት ሓጊዝክን ኢልና ካልእ እዋን ንረኸብ ንኸውን ንዓመታ ብሓድሽ ብሰላም ብጥዕና የፅንሐና ማማ ፀሃይነሽ እውን ከምኡ ናይ ሎማዓንቲ መደብና ኣብዚኣ ኣለና የቐኒየልና ቴንክ ዩ ኦል